ሰማይ ኢየሱስ ኣለየ ሰማይ። ኣሎ እግዚኣብሔር እቲ ዝሰምዕ፣ ኣሎ እግዚኣብሔር እቲ ዝርኢ፣ ኣሎ እግዚኣብሔር እቲ ሕቶ ዝምልስ። ጁን ገና ክነምልኾ ኢና። እዝስ ምሕረትካዩ ገለ ሕዋስ ዘይብሉ፣ እዝስ ምሕረትካዩ ይሰብ ከቶ ዘይብሉ፣ እዝስ ምሕረትካዩ ገለ ሕዋስ ዘይብሉ፣ እዝስ ምሕረትካዩ ይሰብ ከቶ ዘይብሉ። ኩሉ ቐባኻ፣ ኩሉ ብኣኻ፣ ምስጋናይ ድማ ንዓኻ። ኩሉ ኻባኻ፣ ኩሉ ብኣኻ፣ ምስጋናይ ድማ። እዝስ ምሕረትካዩ ገለ ሕዋስ ዘይብሉ፣ እዝስ ምሕረትካዩ ኢድ ሰብ ከቶ ዘይብሉ፣ እዝስ ምሕረትካዩ ገለ ሕዋስ ዘይብሉ፣ እዝስ ምሕረትካዩ ኢድ ሰብ ከቶ ዘይብሉ። ኩሉ ኻባኻ፣ ኩሉ ብኣኻ፣ ምስጋናይ ድማ ንዓኻ። ኩሉ ኻባኻ፣ ኩሉ ብኣኻ፣ ምስጋናይ ድማ ንዓኻ። ምስጋናይ ድማ ንዓኻ፣ እልልታይ ድማ ንዓኻ፣ ምስጋናይ ድማ ንዓኻ፣ እልልታይ ድማ ንዓኻ። እቲ ጸልማት መታን ከይሕዘኒ፣ መዝሙር ሂብካ እንዲኻ ኣስጊርካኒ። እቲ ለይቲ መታን ከይውሕጠኒ፣ መዝሙር ሂብካ እንዲኻ ኣስጊርካኒ። በቲንካዮም ዝኸበበኒ፣ እናዘመርኩ ወጊሑ ትለይቲ። በቲንካዮ ዝኸበበኒ፣ እናዘመርኩ ወጊሑ ትለይቲ፣ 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 ወጊሑ ትለይቲ። ብኽእለተይ ኣይኮነን ብሓይለይ፣ መንፈስካዩ ዝኾነኒ ዓቕመይ። የብለይን ደገፍካ ዘይብሉ፣ ኢድካያ ረዲኣቶ ኩሉ። ክልተ ግዜ ከይከውን ክረምተይ፣ ተማጒትካ ደው ኢልካ ቆምካለይ። ክልተ ግዜ በጺሑ፣ በጺሑ ንቤተይ፣ በጺሑ ንቤተይ፣ በጺሑ ንቤተይ፣ በጺሑ ንቤተይ፣ በጺሑ ንቤተይ፣ በጺሑ ንቤተይ። እዝስ ምሕረትካዩ ገለ ሕዋስ ዘይብሉ፣ እዝስ ምሕረትካዩ ይሰብ ከቶ ዘይብሉ፣ እዝስ ምሕረትካዩ ገለ ሕዋስ ዘይብሉ፣ እዝስ ምሕረትካዩ ይሰብ ከቶ ዘይብሉ። ኩሉ ኻባኻ፣ ኩሉ ብኣኻ፣ ምስጋናይ ድማ ንዓኻ። ኩሉ ኻባኻ፣ ኩሉ ብኣኻ፣ ምስጋናይ ድማ ንዓኻ። ምስጋናይ ድማ ንዓኻ፣ እልልታይ ድማ ንዓኻ። ምስጋናይ ድማ ንዓኻ፣ ምስጋናይ ድማ ንዓኻ፣ እልልታይ ድማ ንዓኻ። ኣመጻጽኡ ቀሊል ኣይነበረን፣ ተርፊኡ ዝበለኒ የለን። ኣመጻጽኡ ቀሊል ኣይነበረን፣ ክድሕንዩ ዝበለኒ የለን። ቀዲምካዮ ዘይትቕደም ጎይታ፣ ገልቢጥካዮ ንሞት ናብ እልልታ። ቀዲምካዮ ዘይትቕደም ጎይታ፣ ገልቢጥካዮ ንሞት ናብ እልልታ፣ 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 ናብ እልልታ፣ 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 ንሞት ናብ እልልታ፣ ንሞት ናብ እልልታ፣ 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 እልልታ። ኣዋጅ ብኣዋጅ ፈሪሱ ቤተይ እልልታ መሊኡ። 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 እልልታ መሊኡ፣ እልልታ መሊኡ፣ እልልታ መሊኡ፣ እልልታ መሊኡ፣ እልልታ መሊኡ፣ እልልታ መሊኡ። ኣዋጅ ብኣዋጅ ፈሪሱ ቤተይ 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 እልልታ መሊኡ። ኣዋጅ ብኣዋጅ መሊኡ፣ ቤተይ እልልታ መሊኡ። ኣዋጅ ብኣዋጅ ፈሪሱ ቤተይ እልልታ መሊኡ። እልልታ መሊኡ፣ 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 እልልታ መሊኡ። መሊኡ፣ እልልታ መሊኡ። የለኝም ሌላ ነው የምለው፣ የኔ ነው ብዬ እንኳን የማረሳው ከቶ፣ የደስታዬ ቀኑ ባለቤት፣ ብቻህን ታይበት ይሄን ነው ምለው። ተመስገን፣ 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 ተመስገን። የለኝም ሌላ ነው የምለው፣ ይሄ ነው ብዬ እንኳን የማረሳው ለሰው፣ የደስታዬ ቀኔ ባለቤት፣ ብቻህን ታይበት ይሄን ነው ምለው። ተመስገን፣ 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 ተመስገን። ይገባሃል ተመስገን፣ ይገባሃል፣ ይገባሃል ተመስገን፣ ይገባሃል፣ ይገባሃል እልልታ፣ ይገባሃል እልልታ፣ ይገባሃል እልልታ፣ ይገባሃል። ኣዋጅ ብኣዋጅ ፈሪሱ ቤተይ እልልታ መሊኡ። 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 እልልታ መሊኡ፣ እልልታ፣ እልልታ መሊኡ፣ እልልታ መሊኡ፣ እልልታ መሊኡ፣ እልልታ እልልልልል መሊኡ፣ እልልታ መሊኡ። የለኝም ሌላ የምለው፣ ብዬ እንኳን የማነሳው ከሰው፣ የደስታዬ ቀኑ ባለቤት፣ ብቻህን ታይበት ይሄን ነው ምለው። ተመስገን፣ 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 ተመስገን። ይገባሃል ተመስገን፣ ይገባሃል፣ ይገባሃል። ይገባሃል ተመስገን ይገባሃል ይገባሃል እልልታ ይገባሃል እልል ይገባሃል ይገባሃል እልልታ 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 እልልታ። ተባረኹ። የሱስ ጎይታ እዩ። ተሲእና ንደቅና ክንጽልየሎም ኢና። እግዚኣብሔር ይመስገን። Kids, pay attention. We're gonna pray for you, for God to bless you, okay? Yeah, kids, you have to be a little bit quiet so that we can pray for you. ሃሌሉያ። ኢየሱስ ጎይታ እዩ። ሃሌሉያ። ንደቅና ዘርኢ ቃል እግዚኣብሔር ኣምላኽ ክንዘርኢ ኢና። ኩላትና ንጸሊ። ኩላትና ንበረኸት ዝኸውን፣ ንምህናጾም ድማ ዝጠቅም ዘበለ ቅዱስ ቃል እግዚኣብሔር ኣምላኽ ኣብ ልዕሊኦም ንዛረብ። የሕዋተይ፣ ተዛረብ እምበር ስቕ ኣይትበል ከም ዝበለ ቃል እግዚኣብሔር፣ ቃል ኣምላኽ ኣብ ልዕሊኦም ንዛረብ። እቲ ክሃንጾምን ምስ ኩሎም ቅዱሳን ድማ ከረስትዮም ዝኽእል ቅዱስ ቃል እግዚኣብሔር ኣምላኽ። ሃሌሉያ፣ ሃሌሉያ፣ ሃሌሉያ። ንጸልየሎም ኣሕዋተይ። ቃል እግዚኣብሔር ኣምላኽ ክዛረበና ከሎስ እንታይ ኢሉ ኣሕዋተይ? ንዓኻትኩም ምግላጽ ምስጢር መንግስቲ ኣምላኽ ተዋሂበኩም ኣሎ ኢልና ንዓና። ንዓኣቶም ድማ ከምኡ ክኾነሎም እስኪ ንጸሊ። ምግላጽ ምስጢር መንግስቲ ኣምላኽ ክኾነሎም። ምግላጽ ምስጢር መንግስቲ ኣምላኽ ማለት ኢየሱስ ክርስቶስ እዩ ኣሕዋተይ። ኢየሱስ ክርስቶስ ኣብ ልዕሊኦም ክግለጽ እስኪ ንጸሊ። ኣብ ደቀይ፣ ኣብ ዘረይ፣ ኣብ ዓሌተይ እስኪ ንበል ኣሕዋተይ። ብዘሎ ምስጢር መንግስቲ ኣምላኽ ኢየሱስ ክርስቶስ እዩ። ኢየሱስ ኣብ ዘለዎ ብርሃን ኣሎ። ኢየሱስ ኣብ ዘለዎ ህይወት ኣሎ። ኢየሱስ ኣብ ዘለዎ ሓይሊ ኣሎ፣ ምንጋፍ ኣሎ። ኢየሱስ ክርስቶስ ምስጢር መንግስቲ ኣምላኽ ክግለጸሎም እግዚኣብሔር ኣቦ ብሽም ኢየሱስ ንጽሊ ኣለና። እግዚኣብሔር ቅንኣትና ንነግረካ ኣለና። ወርቅን ብሩርን የብልናን፣ እቲ ዘለና ክቡር ስምካ ግና ብሽም ኢየሱስ ክርስቶስ ኣብ ልዕሊኦም ይገለጽ ንብል ኣለና። ስም እግዚኣብሔር ጽኑዕ ግንቢ እዩ፣ ጻድቕ ሃዲሙ ድማ ናብኡ ይዕቆብ ከም ዝተባህለ፣ ጽባሕ ንግሆ ዓብዮም ዝዕቆብሉ ጽኑዕ ስምካ ኣብ ልዕሊኦም ክኸውን ንጽሊ ኣለና። ጽኑዕ ስምካ ኣብ ልዕሊኦም ክሓድር ንጽሊ ኣለና። ማሕደርካ እግዚኣብሔር ኣብ ልቦም ክኸውን ንጽሊ ኣለና። እግዚኣብሔር ከምቲ ኣብ ልብና ዝመጻኻ ኣብ ልዕሊ ልቦም ድማ ክትመጽእ ንጽሊ ኣለና። ቅንኣትና ንዛረብ ኣለና። ቅንኣትና ንዛረብ ኣለና። ኣሕዋተይ፣ ቅንኣትና ንዛረብ። እንታይ ትደሊ ኣለኻ ኢሉ ጎይታ። ኣብ ደቀይ ምስጢር ምግላጽ መንግስቲ ኣምላኽ ክኸውን፣ ኣነን ደቀይን ንመንግስቲ ኣምላኽ ክንኣትዋ፣ ኣነን ደቀይን ንዘርአይን ንመንግስቲ ኣምላኽ ክንኣትዋ እስኪ ንበል። በይነይ ክኣቱ ኣይደልን እስኪ ንበል ኣሕዋተይ። ብጎይታ ብኢየሱስ ክርስቶስ ምስ ቤትካ፣ ንስኻ እመን እሞ ንስኻን ቤትካን ክድሕን ኢና ከም ዝበለ ቃል እግዚኣብሔር ንዘርእ ኣለና። ንሕናን ቤትናን ንሕናን ደቅና ንብል ኣለና። ብጎይታ ብኢየሱስ ክርስቶስ ሓደ እኳ ካብዞም ደቅና ዝሃብካና እግዚኣብሔር ከይጠፍኡ ንማሕፀነካ ኣለና። ሓደ እኳ ከይተርፍ ንድሕሪት ንጽሊ ኣለና። ሓደ እኳ ዲያብሎስ ከይሰርቆም ንጽሊ ኣለና። ሓደ እኳ ክፍኣት ዓለም ኣብ ልዕሊኦም ከይሓድር ንጽሊ ኣለና። ቅንኣት እግዚኣብሔር ንዛረብ ኣለና። እግዚኣብሔር ኣቦ ጎይታዬ ብሽም የሱስ ስምካ ነንብረሎም ኣለና። ሓይሊ ስምካ ኣብኦም ይሰልጥን። ፈውስኻ ኣብኦም ይሰልጥን። ነቶም መምሃራኖም ድማ እግዚኣብሔር ኣቦ ንስምካ ዝገልጽ መንፈሳዊ ጥበብ፣ መንፈሳዊ ሓይሊ ክትቦም ንጽሊ ኣለና። መንፈሳዊ ጥበብ ክትቦም ንጽሊ ኣለና። ቤቶም እውን ክትሃንጽ ንጽሊ ኣለና። ቤቶም እውን ክትሰርሕ ንጽሊ ኣለና። እግዚኣብሔር ትሰምዕ፣ እግዚኣብሔር ትረድእ፣ እግዚኣብሔር ድማ ትሕግዝ ኢኻ እሞ ክቡር ስምካ ይባረኽ ንብል ብሽም የሱስ ክርስቶስ ኣሜን። እግዚኣብሔር ይባረኽ። ናይዛ መዓልቲ እዚኣ ሰባት ዝገበረና ኣምላኽ ስለ መባእን ዕሽርን ክንጽሊ ኢና። ቅዱስ እግዚኣብሔር ኣምላኽና ነመስግነካ ኣለና። እግዚኣብሔር ምሕረትካን ለውሃትካን በዚሕልና፣ ሎሚ እውን እግዚኣብሔር ኣብ ቤትካ ክንርከብ ስለ ዝረዳእካና ተመስገን። ኣምላኽና ንባርኸካ ኣለና። ሰማይ ዝፋንካ፣ ምድሪ መርገፂ እግርኻ፣ ኩሉ ትኽእል፣ ኩሉ ምልኪ፣ ኩሉ ሓይሊ፣ ኩሉ ስልጣን ናትካ ዝኾነ እግዚኣብሔር፣ እስኻ ምሕረትካ ጌርካ እግዚኣብሔር ሎሚ እውን ንስኻ ስለ ዝረዳእካና እግዚኣብሔር ካብቲ ዝሃብካና ክንህብ እንሆ ተዳሊና እሞ እግዚኣብሔር ብሕጉስ ልቢ ክንህብ እግዚኣብሔር ኣምላኽና ንስኻ ክትድግፈና ንጽሊ ኣለና። ክህቡ እንዳደለዩ እግዚኣብሔር ኣምላኸይ ክህቡ ዘይከኣሉ ንስኻ ኢድካ ትልእኽ እሞ ንህያው ዘበለ ተጽግብ ኣምላኽ ኢኻ እሞ እግዚኣብሔር ዝተዓጸወ ደጌታት ክትከፍት ብጎይታ ብየሱስ ስም ንጽሊ ኣለና። እግዚኣብሔር ኣምላኽና ንስኻ ኢኻ ውሻጠ ሰብ ትፈልጥ እሞ ንኩሉ እግዚኣብሔር ውሻጢኡ ርኢኻ ጎጎደልኡ ክትመልእ ብሽም የሱስ ንጽሊ ኣለና። ምሉእ ውህበት፣ ጽቡቕ ውህበት ካብ ላዕሊ ካብቲ ለውጢ ወይስ ምምልላስ ጽላሎት ዘይብሉ ኣቦ ብርሃናት እዩ ተባሂሉ ከም ዝተጻሕፈ ጎይታ ኣብ ቃልካ ተኣሚንና ምሉእ ውህበት ትህብ ንስኻ ኢኻ እሞ እግዚኣብሔር ኣምላኸይ ነቲ ሎሚ ንህቦ እውን ኣብ መዓላ ከተውዕሎ ብጎይታ ብየሱስ ስም ንጽሊ ኣለና። ዝተረፈ ሰዓትናን ግዜናን ኩሉ ንዓኻ ኣሕሊፍና ንበካ ኣለና። እግዚኣብሔር ንስኻ ተጠቐመሉ፣ ንስኻ በይንኻ ተርአ ኣብ ማእከልና፣ ኣብ ጉባኤና ንስኻ በይንኻ ጥራሕ ክበር። እግዚኣብሔር ኣምላኸይ ኣቦ ስለ ኩሉ ነገር ነመስግነካ ኣለና። ክብሪ፣ ምስጋና፣ ዕብየት፣ ኣምልኾ፣ ስልጣን፣ ስግደት ንዓኻ ንበይንኻ ይኹን ብጎይታ ብየሱስ ስም ኣሜን። ቅዱሳን ህዝቢ ኣምላኽ ከመይ ቀኒኹም? ደሓን ዶ ቀኒና? ኣምላኽ ይባረኽ። ኢየሱስ ክርስቶስ ጎይታ እዩ። Let's declare ሽም ጎይታ የሱስ ክርስቶስ ንጸውዕ። ሽም ጎይታ የሱስ ክርስቶስ ጽኑዕ ግንቢ እዩ። ኢየሱስ ክርስቶስ ጎይታ እዩ። ሃሌሉያ። መዘምራን ጎይታ የሱስ ኣዝዩ ይባርኽክን። እግዚኣብሔር ጎይታ ይባርኽክን። ምኽንያቱ እቲ ክዝምሮ ጸናሓ ዝተባህለሉ ጸኒሐ፣ ስም ጎይታና የሱስ ክርስቶስ ጥራይ ዘዕቢ፣ ተግባራቱ እውን ዘዕቢ ጥራሕ እዩ ነይሩ እንድሕር ኣስተባሂልናሉ ማለት እዩ። ዘገርም ስም እዩ ዘለካ፣ ዘገርም ስም እዩ ዘለካ ይብላ። ስሙ መስዕበያ፣ ድሕሪኡ ድማ እንታይ ኢለን? ተግባራቱ ድማ ይብላ ነይረን። ስልጣኑ ድማ ግሩም ስም እዩ ዘለካ፣ ልዑል ስም እዩ ዘለካ፣ ስልጡን ስም እዩ ዘለካ ክብላና ጸኒሐን። እግዚኣብሔር ኣምላኽ ይባረኽክን፣ መመሊሱ መዝሙር ይሃብክን። ክብሪ ንኣምላኽ ይኹን። ሓንቲ ቃል ኣምላኽ ክዛረብ እሞ ድሕሪኡ ድማ ናብቲ ዘለና መደብ ቃል ኣምላኽ ክንዛረብ ኢና። ቃል ኣምላኽ ከምዚ ዘኪረ፣ ግናኸ ይብል ቃል እግዚኣብሔር ኣብ ሉቃስ ምዕራፍ 10:20፣ ግናኸ ይብል፣ ስምኩም ኣብ ሰማያት ስለ እተጻሕፈ ደኣ ኣዚኹም እንታይ? ኣዚኹም ተሓጎሱ እምበር መናፍስቲ ስለ እተመልኩልኩም በዚ ኣይትተሓጎሱ። ደጊመ ክብለ፣ ግናኸ ስምኩም ኣብ ሰማያት ስለ እተጻሕፈ በዚ እንታይ ኩኑ? ኣዚኹም፣ ኣዚኻ ተሓጎስ፣ ኣዚኹ ተሓጎስ በሉ ኣሕዋተይ። ሓጎስና ኢየሱስ ክርስቶስ እዩ። በዚ ተሓጎስ። ስምና ኣብ ሰማያት ምስ ከና ኣሕዋተይ ይህሉ ዶ ኾን ይኸውን? ኣይህሉ ዶ ኾን ይኸውን? ብጎይታ ዝኣምን ኩነኔ የብሉን። ስምና ብጎይታ የሱስ ክርስቶስ ኣብ ሰማያት ሰፊሩ እሞ ስም ጎይታ የሱስ ክርስቶስ ይባረኽ። በዚ ንተሓጎስ። ክብሪ ንኣምላኽ ይኹን። ናብ ቃል ኣምላኽ ክንሓልፍ ኢና። ሎሚ ብቃል ኣምላኽ ዘገልግለና ሓውና ሳሚ እዩ። መንፈስ ልዑል እግዚኣብሔር ምሳኻ ይኹን። ሃሌሉያ። ሻሎም ህዝቢ ኣምላኽ፣ ሰላምኩም ይብዛሕ። እንኳዕ ብሰላም ብደሓን ናብ ቤት ኣምላኽ መጻኹም። መዘምራን ጎይታ ይባርኽክን፣ ዘመን ንእስነትክን ይባረኽ። እንዳዘመርክን ንበራ። ኣሜን። ኢየሱስ ጎይታ እዩ። እግዚኣብሔር ይመስገን። ተዘየሸጊረኩም ካብ ዘለናዮ ሓፍ ክንብል እሞ ሓደ ቃል ከነንብብ ኢና። እግዚኣብሔር ይመስገን። ኣብ ኤፌሶን፣ መልእኽቲ ጳውሎስ ናብ ሰብ ኤፌሶን ኣብ ምዕራፍ 1 ካብ ፍቕዲ 15 ዘሎ ኢና ሎሚ ክንርኢ። እግዚኣብሔር ይመስገን። ብስም የሱስ ከንብቦ እየ እንድሕር ደኣ ተዳሊና ኩላትና። ስለዚ ኸኣ እታ ኣነታ ብጎይታና የሱስ ኣባኻትኩም ዘላ እምነትን ንኹሎም ቅዱሳን ዘለኩም ፍቕርን ምስ ሰማዕኩ፣ ብጸሎተይ እናዘከርኩኹም ከየብኮርኩ ስሌኹም ኣመስግን ኣለኹ። ኣሜን። ኣምላኽ ጎይታና የሱስ ብክርስቶስ ኣቦ ክብሪ፣ ብፍልጠቱ መንፈስ ጥበብን መንፈስ ምግላጽን ምእንቲ ክህበኩም እሞ፣ ኣዒንቲ ልብኹም በሪሁ ተስፋ ጽውዕኡ እንታይ ምዃኑ፣ ሃብቲ ርስቲ ክብሩ ኣብ ቅዱሳን እውን እንታይ ምዃኑ ክትፈልጡ እጽሊ ኣለኹ። ኣምላኽ ንክርስቶስ ካብ ምውታት ኣተንሲኡ ኣብ የማኑ ኣብ ሰማያት ምስ ኣቐመጦ፣ ኣብታ እትመጽእ እውን እምበር ኣብዛ ዓለም እዚኣ ጥራይ ዘይኮነ፣ ኣብ ልዕሊ ኩሉ ሽመትን ስልጣንን ሓይልን ጎይትነትን ዝስመ ዘበለ ስምን ምስ ኣርኣሶ፣ ነቲ ሕልፊ ዘለዎ ዓብዪ ሓይሉ፣ ኣሜን። እንታይ ኮን ገይርዎ ይኸውን ነዚ? ነቲ ሕልፊ ዘለዎ ዓብዪ ሓይሊ ኣባና ኣብቶም እንኣምን ዘለና ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጥዎ እጽልየልኩም ኣለኹ። ኢየሱስ ጎይታ እዩ። ኣሜን። እግዚኣብሔር ይባረኽ። ኩላትና ኣብ መንፈስ ጸሎት ክንኣቱ ኢና። እግዚኣብሔር ከ ክረዳእና እዩ ሎሚ። እግዚኣብሔር ይባረኽ። ሃሌሉያ። እግዚኣብሔር ይመስገን። ሃሌሉያ። እስኪ ብሓቂ ብጸሎት ዝርከብ፣ ንኣምላኽ ብምፍላጥ ዝርከብ መንፈስ ጥበብን ምግላጽን ዝብል ኣርእስቲ ሒዝና ኢና ሎማዓንቲ ቃል ኣምላኽ ክንመሃር። ንኣምላኽ ብምንታይ? ብምፍላጥ ዝርከብ መንፈስ ምግላጽን ጥበብን። እግዚኣብሔር ይባረኽ። እግዚኣብሔር ኣብ ጉባኤና ሎሚ ናይ ጥበብ መንፈስ፣ ናይ ምግላጽ መንፈስ ሪሊዝ ክገብሮ እግዚኣብሔር ይመስገን። ሃሌሉያ። በዚ ክንጽሊ ኢና። እግዚኣብሔር ይመስገን። ኩላትና ብሓቂ ፊው ሚኒት ኣብ ቅድሚ እግዚኣብሔር እቶም እንኽእል ዒንትና ዕፍን ኣቢልና ኣምላኽ ይመስገን። ኩሉ ናትካ እዩ። እዛ መዓልቲ እዚኣ እግዚኣብሔር በልዎ፣ እግዚኣብሔር ይመስገን። ምኽፋት ቃልካ እዩ ዘብርህ። ሎሚ ከም ገርህ ኮይነ መጺአካ ኣለኹ በልዎ። እቲ ምኽፋት ናይ ቃልካ ኣእምሮ ክበኒ ኢሎም መዓንቲ። ሰይ፣ ሃሌሉያ። እስኪ ሓንሳብ ንጸሊ። እግዚኣብሔር ይመስገን። ኢየሱስ ጎይታ እዩ። ዝናምን ውርጭን ካብ ሰማይ ወሪዱ ኢሉ። ዝናምን ውርጭን ካብ ሰማይ ወሪዱ ንምድሪ ኸየስተ ከም እተፍርን ከም እተብቁልን ከይገበራ ኸኣ ንድሕሪት ኣይምለስን። እግዚኣብሔር ኣብ ጉባኤኡ ቃሉ ልኢኹ ከየስለጠ ከየቕንዐ ኣብ ልቢ ሰብ ኣትዩ ኸኣ ነቲ እግዚኣብሔር ዝደልዮ ጥራይ ዘቕንዕን ዘስልጥን መንፈስ ኣብዚ ጉባኤና ኣሎ። እግዚኣብሔር ይመስገን። ሃሌሉያ። እስኪ ንነፍሲ ወከፍና በብድምፅና በብሽምና ዝፈልጥ ጎይታ ኣሎ ምሳና። በብስምካ በብስመን ኣባጊዐይ እየውፍረን ዝበለ ጎይታ ምሳና። እግዚኣብሔር ይመስገን። ብኣምላኽ ደስ ይበልኪ፣ ብኣምላኽ ደስ ይበልካ። እቲ ናይ ጥበብ መንፈስ፣ እቲ ናይ ምግላጽ መንፈስ ክበካ ሕጂ እውን እሙን እዩ እሱ። ሃሌሉያ። ኩሉ ግዜ ስራሕካ ገርመኒ፣ ኩሉ ግዜኻ ትገርመኒ፣ ኩሉ ግዜ ስራሕካ ገርመኒ፣ ኩሉ ግዜኻ ትገርመኒ፣ ኩሉ ግዜ ስራሕካ ገርመኒ፣ ኩሉ ግዜኻ ትገርመኒ። ተገሪመየ፣ ኣነስ ተገሪመየ፣ ብግብርታትካ ኣምላኸየ ተገሪመየ። ተደኒቐየ፣ ኣነስ ተደኒቐየ፣ ብግሩም ስራሕካ ኣምላኸየ። ኣእዳውኩም ሓፍ ኣቢልኩም። ኢየሱስ ንስኻ ክትጥንቀቐለይ ክትኮነኒ ጎይታይ ኣምላኸይ። ኣነ መን እየ ቤተይ ከንታያ ዝራሕራሕ እናሓደረ የገርመኒ ካብ ሞት ምትራፈይ። ጎይታ ንስኻ ክትጥንቀቐለይ ክትኮነኒ ጎይታይ ኣምላኸይ። ኣነ መን እየ ቤተይ ከንታያ ዝራሕራሕካለይ እናሓደረ የገርመኒ ካብ ሞት ምትራፈይ። የምልኸካ፣ የምልኸካ ካብ ልበይ ዘኪረ ዝገበርካ። የምልኸካ፣ የምልኸካ ካብ ውሽጠይ ዘኪረ ዝገበርካለይ። የምልኸካ፣ የምልኸካ ካብ ልበይ ዘኪረ ዝገበርካ። የኽብረካ፣ የኽብረካ ካብ ውሽጠይ ዘኪረ ዝገበርካ። ስለዚ ፍትው ፍትው ዘብለካ፣ ኣብሊጸ ዝርእየካ። ስለዚ ፍትው ፍትው ዘብለካ፣ ካብ ኩሉ ኣብሊጸ ዝርእየካ። የሱስ ክርስቶስ ጎይታ እዩ። ስምካ ይባረኽ። እስከ ዕልልታ። ሃሌሉያ። ኩሉ ግዜ ስራሕካ ገርመኒ። ተደኒቕካ፣ ተደኒቕኪ። ደይተገረመ እኮ የለን። ከመይ ኢልካ ዲኻ ድሒንካ? ስራሕካ ገርመኒ፣ ኩሉ ግዜኻ ተገርመኒ፣ ኩሉ ግዜ ስራሕካ ገርመኒ፣ ኩሉ ግዜኻ። ነመስግነካ፣ ንባርኸካ ኣለና። ልዕል በል ጎይታ። ኣነ ቀቅድሜኻ ክወፅእ፣ ንድንጉር ሰጥ ከብሎ፣ ንማዕጾ ስራዚ ሕሸምሸም ከብሎ እየ ዝበልካ ጎይታ፣ ቅድሚ ኩልና ትወፅእ፣ ኣብ ድሕሬና ኸኣ ትኹብኩብ፣ ዋልታን ጸግዕን ትኾነና ብሩኽ ኣምላኽ ነመስግነካ። ካብ መጻወድያ ሃዳናይ፣ ካብ ዘጥፍእ ፌራ ክናግፈካ፣ ኣብ ግሊ ግሊኡ ኸኣ ክጎልብበካ፣ ኣብ ትሕቲ ኣኽናፉ ድማ ኢሉ በቃ። ኣብ ትሕቲ ኣኽናፉ ድማ መጸግዒ ክትረክብ ኢኻ። ጸግዒ ኣለካ ሓወይ፣ ጸግዒ ኣለካ ሓፍተይ። ሃሌሉያ። ጸግዒ ኣለካ። ሃሌሉያ። ቃል ኣምላኽ ከምኡ እዩ ዝብል በቃ። ካብ ስምባድ ለይቲ፣ ካብቲ ብመዓልቲ ዝውርወር ፍላጻ፣ ብቐትሪ ዘባድም ሕማም፣ ብጸልማት ዝኸይድ ፌራስ ኣይክትፈርህን ኢኻ። ኣብ ጥቓኻ 1000 ተወደቐ፣ ኣባኻ ግን ኣይበጽሕን። ንምንታይ? ኩሉ ግዜ ስራሕካ ገርመኒ፣ ኩሉ ግዜኻ ተደንቐኒ፣ ኩሉ ግዜ ስራሕካ ገርመኒ፣ ኩሉ ግዜኻ። ስምካ ይባረኽ ጎይታ። ኣነን እዚ ጉባኤን ኣብ ቅድሜኻ እናህና፣ ብክርስቶስ የሱስ ስም ብቓልካ ክትባርኸና። ንዓይ ንባርያኻ ድማ እግዚኣብሔር ነዚ ብደም ዝተዓደገ ካብ ብዘሎ ቋንቋታትን ህዝብታትን በታ ናይ መስቀል ፍቕርኻ ዓዲግካ ኣምጺእካዮ ኣለኻ እሞ፣ ንዕኡ ዝኸውን፣ ንመንፈስና ዝኸውን ቃል ክህቦ፣ ኣብ ኣፈይ ጥበብ ክቕመጥ፣ ናይ ለውሃት ትምህርቲ እውን ኣብ ልሳነይ ክቕመጥ ንጽሊ ኣለና። ብክርስቶስ የሱስ ስም ኩሉ ዝቃወም ይሰበር፣ ኣእምሮ ዘሸፍት ይሰበር። እግዚኣብሔር ኣምላኸ ብኣየራት ብዝተፈላለየ ምኽንያት ገይሩ ዝቃወም ዘበለ ኩሉ ብየሱስ ክርስቶስ ስም ንገንሖ ኣለና። ኣብ ማእከልና ናይ ክብሪ ንጉስ፣ ኣብ ዙርያና ኩሉ ቀጽሪ ሓዊ ኹን። ብየሱስ ክርስቶስ ሕያው ሽም ኣሜን። ጎይታ ይባርኽኩም። ኮፍ በሉ። ሃሌሉያ። እግዚኣብሔር ይመስገን። ድምፂ ንእሽተይ ውስኽ ተቢልካለይ ጽቡቕ ነይሩ። ኣምላኽ ይመስገን። ሃሌሉያ። እግዚኣብሔር ይመስገን። ጎይታ ሰናይ እዩ። ኣሜን። ንኣምላኽ ብምፍላጥ ዝርከብ መንፈስ ጥበብን ምግላጽን ክኾነልና ኢሎም እዩ። እግዚኣብሔር ይመስገን። መቸም እቲ ዝበዝሕ መልእኽቲ ናይ ሓድሽ ኪዳን ኦልሞስት 13 መልእኽቲ፣ ቀሊል መልእኽቲ ኣይኮነን። በዚ ሃዋርያ እዚ እዩ ተጻሒፉ። ኩሉ ግዜ ቃል እግዚኣብሔር ብፍላይ ኣብ ሓድሽ ኪዳን ክንብብ እንከለኹ፣ እቲ ኣጸሓሕፍኡ፣ ኣቀራርብኡ፣ ካብ ኩሉ ኸኣ ጸላልይኡ። ልዕሊ ማንም ኣብቲ ብውልቂ ክትሪኦ ከለኻ ኸኣ ቅንኣቱ፣ ዕይኡ፣ ጽሬት ሕልንኡ፣ ድሌቱን ትብዓቱን ኩሉ ርኢኻ ንክርስቶስ ዝመስል ወይ ድማ ንዕኡ ብምርኣይ ነቲ ዝጸውዖ ንምርኣይ ቀሊል ይኸውን ማለት እዩ። ኣምላኽ ይመስገን። ስለዚ እዚ ሃዋርያ እዚ ኣዝዩ መገረም ሃዋርያ እዩ። ናብዚ እንድሕር ደኣ ተመሊስና ሎሚ ኣተኲርና ንሪኦ፣ ኣብዚኣ ፖስት ተገይርክለይ ኤፌሶን 1:17 በይና ኢና ክንርኢ። ንሰብ ኤፌሶን፣ ብፍላይ ኣብቲ ቀዳማይ ምዕራፍ፣ ኣብ መጀመርያ ኣብቲ ቀዳማይ ምዕራፍ ካብቲ ፍቕዲ 3 ትሒዙ ውርድ ክብል ከሎ ብቐጥታ ኣይኮነን ናብዚ ናይ ጸሎት ነገራት ኣትዩ። እንታይ ደኣ እንድሕር ኢልና መጀመርያ ዘርዚርዎ እዩ። ንድሕረ ባይታ ምእንቲ ክኾነና፣ ሓንቲ ካብተን ኣርባዕተ መልእኽቲ ተኣሲሩ እንከሎ፣ ኣብታ ናይ ቀዳመይቲ ናይ ማእሰርቲ ግዜኡ፣ ኣርባዕተ መልእኽቲ ጽሒፉ፣ ካብ 60 ክሳብ 62 ይብሉ፣ AD ማለት እዩ። ኣርባዕተ መልእኽቲ ጽሒፉ፣ ሓንቲ ካብአን እዚኣ እያ። ስለዚ ኩነታት ናይቲ ጸሓፊ ንመን ጽሒፉ እንድሕር እናተረዳእካ ሞር መጺኡ፣ ናይቲ መልእኽቲ ሕመረት፣ እቲ ኢሰንስ ንብሎ፣ ንምርድኡ ድማ ቀረባ ይኸውን ማለት እዩ። ስለዚ፣ እቲ ኩነታት ናይቲ ጸሓፊ ተኣሲሩ ብዝነበረሉ ማለት ኣእዳውን ኣእጋሩን ኣብ መቑሕ ኣትዩ እንከሎ ማለት እዩ። ኣብ ጽቡቕ ዝኾነ ኩነታት ተመቺእዎ እንዳስተንተነ እንዳተበለ ማለት ኣይኮነን፣ ግን እቲ ዝነበሮ ኩነታት ኣብ መቑሕ እንከሎ እዩ እዚ መልእኽቲ እዚ ጽሒፍዎ። ሓንቲ ካብተን መልእኽታቱ ኤፌሶን፣ ቆሎሴ፣ ፊሊሞን፣ ፊሊጲ፣ እዘን ኣርባዕተ መልእኽቲ ጽሒፉ። ስለዚ ሓንቲ ካብኣተን እዚኣ እያ ትኸውን ዘላ ማለት እዩ። ንድሕረ ባይታ ናይ ኤፌሶን ቅድሚ ምብጻሕና ግን፣ ቅድም እታ ናይ ምዕራፍ 1 ንእሽተይ ክስታይ ክበላ እግዚኣብሔር ይመስገን። ኣብቲ ኤፌሶን ምዕራፍ 1 ካብቲ ፍቕዲ 3 ክጅምረሎም ከሎ ብቐጥታ ቅድሚ ናብ ጸሎት ምእታዉ እንታይ ኢሉ እዩ ዝጅምር? ብመንፈሳዊ በረኸት ዘበለ ብክርስቶስ ገይሩሲ ኣብ ሰማያት ዝባረኸና። ኣሜን። ኣብ ሰማያት እንታይ ገይርና? ዝባረኸና። እዚ ኣብቲ በኹሪ እንታይ እዩ ዝብሎ? ኤዎሎጂ እዩ ዝብሎ። ኤዎሎጂ ማለት እንታይ ማለት እዩ? ጽቡቕ ዘረባ ማለት እዩ። ምናልባት ሓደ ሓደ ግዜ ምእንቲ ጽቡቕ ገይሩ ምእንቲ ብርህ ክብለልና፣ መቸም ኩላትና፣ ቀቢሩ ዘይፈልጥ ሰብ የብልናን፣ ሓቀይ? ሰብ ምስ ሞተ ማለት እየ። ዝኾነ ይኹን ሰብ ብህይወቱ እቲ ኤዎሎጂ ዝብሎ፣ እቲ ጽቡቕ ዘረባ ዝብሎ እየ ክንሪኦ፣ በቲ ዝርዳእና መልክዕ ቋንቋ ንምግላጹ ማለት ክጥዕም። ሓደ ሰብ ኣብቲ ዘመን ህይወቱ እንከሎ ብዙሕ ነገር ጽቡቕ ኣለዎ፣ ብዙሕ ነገር ከኣ ከባላሹ ይኽእል እዩ። ስለዚ ኣብታ ናይ ዘመን ህይወቱ ቅድሚ ሞቱ እንከሎ ዝገበሮ ኩሉ ጽቡቕን ዝገበሮ ኩሉ ክፉእ ነገራትን ሒዙ እዩ ንመቓብሩ ዝኸይድ። ኣብ መቓብሩ ግን ሓንቲ ትገርም ነገር ኣላ። እሳ እንታይ እያ ትበሃል? እታ ትንበበሉ። ታሪኽ ህይወቱ ትብል ኣላ፣ ሓቀይ? እዋ። ሕጂ ብታ ታሪኽ ህይወት ክጽሓፍ እንከሎ፣ ኩስቶን ኩስቶን ብዕለት ክንድዚ ተወሊዱ ትብል፣ ብኣያ ትጅምር፣ ሓቀይ? ሽዑ እቲ ኣብ ማእከል ዘሎ ኩሉ፣ ድሕር ደኣ ጽሙቕ ብዝበለ መልክዕ እንዲ ሓቀይ ዝቐርብ። ስለዚ ኣብኡ ክጽሓፍ እንከሎ፣ ብኸምዚ ተወሊዱ፣ ከምዚ፣ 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 ከምዚ ኢሎም፣ እቲ ጽቡቕ ዝገበሮ፣ እቲ ተወፋይነቱ፣ እቲ ዘለዎ ጽቡቕ ተተንቲኑ፣ ሽዑ ኣብኣ እንታይ ትብል ምስኣ ትውሰኽ እያ። ብዕለት ክንድዚ ግን ከምዝን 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 ሲ ኣጥፊኡ ነይሩ እዩ። እንታይ ደኣ? እዚኣ፣ እዚኣ፣ እዚኣስ ገይሩ እዩ። እዚኣ፣ እዚኣ ኸኣ ኣጥፊእዋ ነይሩ እዩ። ኣብ መወዳእታ ኸኣ ብኸምዚ ዝሓደሮ፣ ምናልባት በቲ ዘጥፍኦ እሞ ምስ ተጣዓሰ ዝኾነ ሕማም ሓሚሙ፣ ብሕዱር ሕማም ከኣ ካብዛ ዓለም ብሞት ተፈልዩ። ከምኡ ዝሰምዐ ሰብ ኣሎ ኣብዚ ገዛ? ግን እታ ክፉእ ዝገበራ፣ እታ ጽቡቕ ዘይገበራ ነገር ፓርት ናይ ህይወቱ እያ። ኣካል እያ። ሓቀይ? ናይ ህይወቱ ኣካል እያ። ስለዚ ኣብቲ ታሪኽ ህይወቱ ክትኣቱ ይግባኣ። እሳ ትዝለል እያ። ኣብ ታሪኽ ህይወት ማለት እዩ። እዛ ኤዎሎጂ እዚኣ ኸኣ ከምኡ እዩ። ብክርስቶስ ምስ ተዓደግካ፣ እቲ ብዛዕባኻ ዝዝረብ ዘበለ ኣብቲ ሰማያዊ ስፍራስ ከምኡ ይኸውን ማለት እዩ። ኣሜን ባበሉኒ። ጎይታ ይባረኽ። እቲ ዝገለመለ ገለገለስ ኣይኣቱን እዩ። ዝባረኸና ማለትሲ ብጽቡቕ ዘረባ ጻድቃን ኢኹም ይብለካ። ኣሜን። ተዓዲካ ኢኻ እዩ ዝብለካ እምበር ብዛዕባ እቲ ዘጥፋእካዮ ነገር ኣይኮነን። እቲ ኣካውንታቢሊቲ ካልእ ኣርእስቲ እዩ። እቲ ሓሳቡ ክርድኣና ምእንቲ ኢለ። ብመንፈሳዊ በረኸት ኣብ ሰማያት ዝባረኸና ኢሉ ይጅምር። ንዕኡ ገሊጹ ትሕት ኢሉ ሽዑ ከምቲ ብፍቕሪ ኣብ ቅድሚኡ ቅዱሳንን መንቅብ ዘይብሎምን ክንከውን ከኣ ቅድሚ ምስራት ዓለም። ስለዚ ምድሓንና እቲ ጸጋ እንብሎ ኣቐዲሙ እዩ ተዳልዩ ማለት እዩ። ከመይ እያ ትብል? ቅድሚ ምስራት ዓለም እግዚኣብሔር ኣብ ልቡ ዝነበረ ሓሳብ ውርድ ክብል ከሎ ሽዑ እቲ ቃል መታን ናብቲ ዘድልየኒ ክኣቱ፣ እቲ ኣብ ልቢ ኣምላኽ ዝነበረ፣ ብሓሳብ ኣምላኽ ጥራይ ዝነበረ ኸኣ ክርስቶስ ኣግሂድዎ። ምስ መጸ ክርስቶስ ዝገበሮ ግብሪ ኸኣ እንታይ ይብል ሽዑ? ውርድ ኢልኩም ድሕር ዳኣ ርኢኹሞ፣ ካብ 5፣ በቲ ፍቑር ብኡ ጸገወና። ሕጂ ናይ ኣብ ስራሕ እንታይ እዩ ነይሩ? ኣብ ልቡ ዝነበረ ሓሳብ ብወዱ ኣቢሉ ብኡ ጸገወና። እዚ ዓቢ ርእስቲ እዩ ኣሕዋተይ። ብኡ ጸገወና ጥራይ ዝብል ክንደይ ኣዋርሕ ክትከይድ ትኽእል ኢኻ? ዝተገብረልካ ነገር ቀሊል ኣይኮነን። ንውዳሴ ክብሪ ጸግኡ ብፍታው ፍቓዱ ብየሱስ ክርስቶስ ውሉድ ክንኮኖ ቀደም መደበና። ብኡ ብደሙ ምድሓን ማለት ከምቲ ሃብቲ ጸግኡ ሕድገት ሓጢኣት ኣለና፣ ከምቲ ብኡ ዝመደቦ ስምረቱ እናበለ እቲ ክርስቶስ ኣብዚ ምድሪ ኣብ ልቢ ኣምላኽ ዝነበረ ሓሳብ ብክርስቶስ ዘጋህዶ ተዛሪቡ ምስ ወድአ፣ ክርስቶስ ቅድሚ 2000 ዓመት ፈጺምዎ፣ ነቲ ዝሃብካኒ ግብሪ ፈጺመ ኣኽቢረካ ዝበሎ ቃል ምስ ተፈጸመ፣ ብድሕሪኡ ተራ ናይ መን መጺኡ ማለት እዩ? ናይ መንፈስ ቅዱስ ተራ መጺኡ። ነቲ ታሪኻዊ ሓቂ ስጋብ እዛ ሰዓት እዚኣ ክሳዕ ሎሚ መጋረጃ ናይ ምሕረት ከፊቱ ዘሎ ኸዓ ናይ መንፈስ ቅዱስ ስራሕ እዩ። ኣሜን። ሽዑ እንታይ ይብል? 13፣ ንስኻትኩም እውን ብኡ ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም። ስለዚ እዚ ንሰምዖ ዘለና ቃል ወንጌል ቅድሚ 2000 ዓመት ተፈጸመ እዩ። ሕጂ ግን ኣክቲቭ ዝገብሮ ዘሎ መን እዩ? The Spirit of God፣ መንፈስ ቅዱስ። ስለዚ ንዑ ምስ ሰማዕኻዮ መን ይሓትመካ? እሱ ሓትመካ። ኣይነበርካን እኮ፣ ኣይነበርካን እኮ። እዚ ቅድሚ 2000ን ገለን ዓመት ዝተገብረ ኩሉ እኮ ኣይነበርናን። ንዕኡ ግን ነቲ ታሪኻዊ ዝኾነ ሓቂ ህያው ዝገብሮ ግን መን እዩ? እቲ መንፈስ። ሽዑ እንታይ ይብል? ንምድሓን ጥሪቱ ንውዳሴ ክብሩ ዕርቡን። እታ ዕርቡን እስከ በሉኒ። ሕጂ ዕርቡን ኢኻ ሒዝካ ዘለኻ። እቲ ምሉእ ምድሓንካ ክመጽእ እዩ። ስለዚ ዕርቡን ከለካ ነቲ ዕርቡን ዘለካ ፍልጠት ኣገዳሲ እዩ። ሎሚ ብዛዕባኡ ስለ ዘይንሪኦ እቲ ዕርቡን ድብል ግን ብሓፈሻ ንእሽቶ ንግረ መገደይ ማለት ዕርቡን ርስትና። That's why ከይጉሂ፣ that's why ዝኾነ ከይከውን መንፈስ ቅዱስ ኣይትሕዝኑ፣ ከምዚ ትግበሩ። ምክንያቱ ዕርቡንካ እዩ። ሰብ ንዕርቡን ከመይ ድዩ ዝከናኸና? እሳ ከይጠፍኦ። ትፈልጡ ዲኹም ኣብ መጽሓፍ ቅዱስ 38 ዘፍጥረት ቦክ ኢላ ኣትያ ኣላ፣ ምሽ ሓቀይ? ታሪኽ ናይ ዮሴፍ ክዛረብ ጸኒሑ ሲ፣ ሓቀይ ዶ? መጺኡ፣ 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 ታሪኽ ዮሴፍ ኣብ ማእከል ደለ 38 ደእተውዋ ኣላ ሓንቲ ምዕራፍ። ሽዑ 39 ታሪኽ እዩ ድቕጽል። ናይ ታማር ድብልዋ ኣብኣ ኣትያ ኣላ መንጎ ርኢኹማ? ነቲ ዳሕራይ ድመጽእ ዕርቡን ብኸመይ ኣቢሉ መጽሓፍ ቅዱስ ኣብኣ ከም ዘእተዋ ንእሽተይ ትንክፍ ኣቢለ ክሓልፍ እየ። እታ ጓል ካብ ሓሙኣ እያ ጠኒሳ፣ ታማር ማለት እዩ። ክልተ ደቂ ሂብዋ ይሁዳ፣ ኣይሁድ ዳሕራይ ኪዲ ኢልዋ፣ መቸም እዩ ታሪኽ ባዕልኹም ኣንብቦ። ዳሕራይ ግን ከም ዝጠነሰት ምስ ተፈለጠ ኣውፅዋ እሞ ኣንድድዋ ዝበለ መን እዩ? ባዕሉ ሓሙኣ እዩ ከምኡ ኢሉ። ከምኡ ዲኻ ኢልካ? እወ። ኣነ ኸኣ በል ኢላ። እንታይ ድሕሪኣ ደላ ጥቕሲ መን ኣሎ ዝዝክራ? ነቶም ከንድድዋ ዝመፁስ ካብ በዓል እዚ እየ ጠኒሰ በልዎ ኢላስ እንታይ ሰዲዳ? እሰን ዕርቡን እየን። ንኸይትነድድ ማለት እዩ። ካብ በዓል እዚ እየ ጠኒሰ። ምክንያቱ ሊትራሊ ካበይ ኣምፂእዎ ምንዳድ ኣይፈልጥን። ገና እቲ ሕጊ ሙሴ መፀን ዘሎ። ኣውፂኹም ኣንድድዋ እያ ትብል። ካብ በዓል ቅዝቕናት እዚ ሽዑ እንታይ ኢሎሞ? እዚአን ዝተለልየን ዶ? ዋይ፣ ካባይስ ንሳ ትሓይሽ። ከመይ እያ ትብል ተቐሪባ? ካባይ ንሳ ትጸድቕ ድያ ትብል ሓቀይ? ስለዚ ከይትነድድ ዕርቡን ዝኾና እንታይ እዩ? እቲ በትርን እቲ ቅናትን እዩ። ንዳሕራይ ከይትነድድ፣ ንዳሕራይ ካብቲ ዝመጽእ ዘሎ ቁጥዐ ቡክ ኢልካ ክትወጽእ እቲ ዕርቡን ምሳኻ ኣሎ። That's why 38 ምዕራፍ ወዲኡ ሽዑ ሓበሬታ ሂብና መጽሓፍ ቅዱስ፣ ነቲ ብድሕሪ ሕጂ ዝመጽእ ነገር ኣቐዲሙ ተዛሪቡ፣ ድሕሪኡ 39 ናብቲ ንቡር ወሓዚ ናይቲ ታሪኽ እዩ ዝሰግር። ሕጂ መጽሓፍ ቅዱስና ምስጢር እዩ። ኣሜን። እዞም ሕጂ ሎም መዓንቲ ዝዛረበሎም እሶም ክገልጹልካ ኣለዎም፣ እሶም ክመጹ ኣለዎም ኣብ ህይወትካ። እዚ ማለት፣ እዚ ማለት እዩ ክብለካ ኣለዎ ማለት። ኣሜን። ሕጂ እዚ እዩ ወዲኡ። ስለዚ እንታይ እዩ ድብሎም ዘሎ? ናይ ኣብ ወልድ መንፈስ ቅዱስ ሕብረት ኣብ ምድሓንና ዝገበርዎ ግብሪ ግልጽ ኣቢሉ ምስ ወደአ፣ ሽዑ 15 እንታይ ኢሉ? ብዛዕባ ፍቕርኹም ኢሉ ሽዑ እንታይ ኢሉ ተዛሪቡ በኣ? ስለዚ ኸኣ ኣነ እታ ብጎይታና የሱስ ኣባኻትኩም ዘላ እምነትን ንኹሎም ቅዱሳን ዘለኩም ፍቕርን ምስ ሰማዕኩ ኢሉ ሽዑ ብጸሎተይ ኢሉ ሽዑ ናብ ጸሎት ይሰግር። ሕጂ ቅድሚ እታ ጸሎት ምዝራብና እየ ሕጂ ብዛዕባ እዛ ከተማ እዚኣ፣ ምኽንያቱ ከተማ ኤፌሶን እንታይ ትመስል፣ እቲ ናታ ኣቀማምጣ ኣብቲ ሽዑ ግዜ እንታይ ከም ትመስል እንድሕር ተረዲእካ፣ እንታይ ዓይነት ጸሎት የድልያ ኸኣ ክርድኣካ እዩ ማለት እዩ። እንታይ እያ ትመስል እታ ከተማ? መጀመርያ ብዙሕ ንግዳዊ ምንቅስቃስ ዝነበራ ከተማ እያ። ብናይ ሽዑ ካብተን ኤሽያ ማይኖር ካብተን ሸውዓተ ሓንቲ እንድያ። እዛ ኤፌሶን እዚኣ ብዙሕ እንታይ ነይርዋ? ንግዳዊ ዝኾነ ቅስቃሴ ነይርዋ። ካልኣይ ንምንታይ ኢኹም ዝዛረብ ዳሕራይ ክርዳእኩም እዩ። ዝዓበየ ጣዖት ኣርጤሜስ ዝበሃል ከዓ ኣብታ ከተማ እዩ ነይሩ። ስለዚ ናይ ኣጋንንቲ ቦታ እያ ማለት እዩ። ሃዋርያ ጳውሎስ ካብተን ሰለስተ ዓበይቲ መንፈሳዊ ጉዕዞ ኣካይዱ፣ ቀዳማይ፣ ካልኣይ፣ ሳልሳይ ጆርኒ ንብሎ። እቲ ዝዓበየ መንፈሳዊ ምንቕቓሕ ካብተን ሰለስተ ዓበይቲ መንፈሳዊ ጉዕዞታት እታ ሳልሰይቲ ዳርጋ ኦልሞስት ብሙሉኣ ክንብሎ ንኽእል ኢና ኣብዛ ከተማ እዚኣ እዩ ኮፍ ኢሉ። 3 ዓመት ዝያዳ ኣብዛ ከተማ እዚኣ ተቐሚጡ ኣይተንቀሳቐሰን። ስለዚ ዝዓበየ መንፈሳዊ ቅስቃሴ፣ ምንቅንቕቓሕ፣ ሪቫይቫል ኣምላኽ ከዓ ካብ ኩለን ከተማታቱ ብላዕሊ ከዓ በይኑ ዝኾነ ተኣምራት ዝገበረላ እታ ከተማ። ከመይ እያ ትብል እታ ጥቕሲ ሪኢኹማ? በይኑ ተኣምራት ብኢድ መን? ብኢድ ጳውሎስ ይብል። ዓበይቲ ትእምርታትን ተኣምራትን ተኻየደላ፣ ኢድ እግዚኣብሔር ከዓ ዝተገለጸትላ። መቸም ብመጠን እቲ ውግእ ብክንድኡ መጠን እዩ መንፈሳዊ ነገር ከዓ ዝመጽእ፣ ሪሊዝ ይኸውን ማለት እዩ። ኣሜን ዶ? ጎይታ ይባረኽ። ስለዚ ጠንቆልቲ ከዓ ኣብዛ ከተማ እዚኣ እዮም ኢዶም ሂቦም። ናይ ክንደይ ሚልዮን ቢልዮን ዝኸውን ገንዘብ ከዓ ኣቃጺሎሞ ማለት እዩ። በዚ ናይ ሕጂ ክጽብጸብ ከሎ ማለት እዩ። ኣጵሎስ ኣብዛ ከተማ እዚኣ እዩ ኣጸቢቑ መንገዲ እግዚኣብሔር ተማሂሩ። እቲ ንብዙሕ ምኽንያት ዝጠቐመ ማለት እዩ። ብዓብዩ ከዓ ጢሞቴዎስ ኣብዛ ከተማ እዚኣ እዩ እንታይ ገይሩ? ኣገልጋሊ ነይሩ ማለት እዩ። ስለዚ እዛ ኣብ ኤፌሶን ትርከብ ማሕበር ከምዚ ዓይነት ከተማ እንድሕር ኮይናስ እንታይ ዓይነት መንፈሳዊ ጸሎት የድልያ ኢልና ንሓስብ? ሕጂ ወይ ክመጽእ ደልየ። ሕጂ ኩሉ ግዜ እንታይ እዩ እቲ ጸሎትካ ካበይ እዩ ኢቮልቭ ክገብር ዝግብኦ? ሓደ ሓደ ግዜ ባዕልኻ ኣቢልካ ኣይኮነን። ሓቀኛ ዝኾነ ነገር ብውሽጢ ክወፅእ ከሎ the best። That's why እዩ ንዕኦም ነታ ከተማ ዝምጥን ዝጠቅም ነገር መንፈሳዊ ዌልዝ ወይ ድማ እዚ መንፈሳዊ ሃብቲ እዩ ዝፅልየሎም ዘሎ። ክፅልየሎም ከሎ ማለት እዩ። ካልእ ዓይነት ጸሎት ካብቲ ብምሉእ ጸሎት ኣይጸለየን። ንምንታይ ተልኩም ኣብዛ ቀዳመይቲ ምዕራፍ ኣርባዕተ ዝተፈላለየ ጸሎት ጸልዩ። ካልኣይ ምዕራፍ ከልካሊ ቀጽሪ ወዲቑ ተሰይሩ ኢሉ ምስ ሓበሮም፣ ሳልሳይ ምዕራፍ ግን ካብ 16 ብመንፈሱ ኣብ ውሽጢ ሰብ ክትብርትዑ፣ ንሓደ ምድሓኑ ዝተገለጸሉ፣ ተስፋ ጽውዕኡ ዝፈለጠ፣ ሃብቲ ርስቱ ክብሩ ዝፈለጠ፣ ኔክስት እንታይ የድልዮ? ምብርታዕ። ሕጂ ኩለን እተን ኣቀማምጣ ናይተን ጸሎት በብናተን ኣቐሚጦመን ዘለዉ ስቕ ኢሉ ይኮነን ዝጽሊ። Each and every ብኣፍልጦ ብመሪሕነት ይጽሊ ነይሩ ማለት እዩ። ስለዚ እተን ቀዳሞት ጸሎት ኣብአን ኢና ሕጂ ሎም መዓንቲ ከነተኩር። ስለዚ እዛ ከተማ እዚኣ ከምዚ ካብ ኮነት፣ ከምዚ ዓይነት ከተማ እንድሕር ኣብዚ ተደኮነ ከተማ ትነብር እንድሕር ኣለኻ፣ ከመይ ዓይነት መንፈሳዊ ጸሎት እዩ ዘድልየካ? ምሕሳብ ናይ ኩላትና ግደ እዩ ማለት እዩ። ስለዚ እንታይ ኢሉ? ኣዒንቲ ልብኹም ከይበለ መጀመርያ ኣብ 18 ቅድሚ ምብጽሑ ኣብዚኣ ሽዑ እንታይ ኢሉ? ኣምላኽ ጎይታና የሱስ ክርስቶስ ኣቦ ክብሪ፣ the Father of glory፣ ብፍልጠቱ መንፈስ ጥበብን መንፈስ ምግላጽን ምእንቲ ክህበኩም። እዚኣ እታ ቀዳመይቲ ኣድረስ ዝገበራ ጸሎት እዚኣ እያ። ክብሪ ንኣምላኽ ይኹን። ብእንግሊዝ ባ ለውጥለይ፣ እታ 17፣ ኣብዚ ቁርብትለይ ብትግርኛና ሞር ክሳይ ትኸውን እያ። ኣብዚኣ ግን እንታይ ኢልዋ? That the God of our Lord Jesus Christ, the Father of glory, may give to you the spirit of wisdom and revelation in the knowledge of him. ኣብዚኣ ሞር ክሊር እያ። ብፍልጠቱ ኢሉ ገሊጽዋ ዘሎ ኣብታ ጥቕሲ፣ ኣብዚኣ ሞር ደስ ትብለካ። In the knowledge of him። ንዕኡ ብምፍላጥ ዝርከብ ጥበብ መንፈስ እዩ ድብል ዘሎ ማለት እዩ። ኣሜን። ስቕ ኢሉ ይኮነን ድመጽእ፣ ንዕኡ ብምፍላጥ። ምኽንያቱ እቲ ዝመጸካ መንፈስን ምግላጽን ሲ ከምቲ ተፈለጥካዮ ምእንቲ ክትፈልጦ እዩ ድመጽእ እምበር ንኻልእ ኣይመጽእን እዩ። ንኻልእ ዕላማ ኣይኮነን ድመጽእ። ኣምላኽ ይባረኽ። We need this፣ የድልየና እዩ ከም ኣመንቲ። ውህብቶና እዩ ኸዓ ኣምላኽ ይመስገን። ኣሜን። It's our privilege። እስኪ ማቴዎስ ምዕራፍ 10 16 እስኪ ንእሽተይ ትንክፍ ከብሎ ንዕኡ። ማቴዎስ 10 ፍቕዲ 16 እስኪ ፖስት ግበርለይ ኣብዚ። እንሆ ከም ኣባጊዕ ናብ ማእከል ተዃሉ እሰደኩም፣ ደጊም ጠቢባን ከም ተመን፣ ገርህታት ከኣ ከም ርግቢ። መቸም መጽሓፍ ቅዱስ ብሜታፎር ይዛረብ እዩ፣ ሓቂ ከም እንዳበለ። ስለዚ መነመን ኣብዚ ተጠቒሶም ኣለዉ? ተመንን በጊዕን። ርግቢ ማለት እዩ፣ ርግብን ተመንን። ስለዚ ሲ ናይ በጊዕ ጥራይ ኣይኮነን ባህርያትና ማለት እዩ። ንሕውስ ኢና ቁሩብ ናይ ተመን። እንታይ ደኣ ኮንኩም? ከማን ኣይኮነትን ትብል ዘላ። መጽሓፍ ቅዱስ ንዓና ክገልጸልና ከሎ ከም ምንታይ ይገልጸልና? በጊዕኹም ይብለና፣ ሓቀይ? በጊዕኹም ክብለና ከሎ ናይ በጊዕ ካራክተር እንተ ደኣ ርኢኻዮ፣ ምኽንያቱ ካብዚ ኩሉ እንስሳ መቸም ንዓና ዝምልከቱ ኣለዉ፣ ሓቀይ? ኣንጻርና ዝኾኑ ከኣ፣ ነቶም ኣንጻርና ዝኾኑ መናፍስታዊ ዓለም ክገልጾም ከሎ ብተመን ይግለጽ። ሰይጣን ብኻልእ ግለጽ እዩ። ስለዚ ተመን ልክዕ ሪፕረዘንት ክገብሮ ስለ ዝኽእል እዩ ተመን ተባሂሉ። በጊዕ ኸኣ ልክዕ ንዓና ሪፕረዘንት ክትገብር ስለ ትኽእል ንኣመንቲ ኸኣ በጊዕ። ዋይ? በጊዕ መደንገጽ እያ። ቩልነረብል እያ። ከም በጊዕ መደንገጽ የለን። ርእሳ ባዕላ ፕሮቴክት ናይ ምግባር ዓቕሚ ዘይብላ እያ። ንሕና ኸኣ ብርእስና ንነብስና ፕሮቴክት ናይ ምግባር ዓቕሚ ዘይብልና ሰባት ኢና። ጸላኢና እኮ ኖርማል ኣይኮነን። ክውሕጥ፣ ክዘርግ፣ ክቐትል እኮ እዩ ድመጽእ። ድረአ ኸኣ ገለ እኮ ኣይኮነን። ብመንፈስ ጥራይ ኢና ዲቴክት ንገብሮ እምበር፣ ከምዚ ንረአ ይረአ ድዩ? ስለዚ ኣበይ ይጸንሕ፣ ኣበይ የድቢ፣ we don't know. That's why ካብ ስንባድ ለይቲ፣ ካብቲ ብመዓልቲ ዝውርወር ፍላጻ፣ ብቐትሪ ዘባድም ሕማም፣ ብጸልማት ድኸይድ ፌራ ኣይክትፈርን። እዚኦም ኩሎም እንታይ ድዮም? ቀለልቲ ድዮም እዚኦም? ስለዚ ከም በጊዕ ኢና ንሕና ኣብ ቅድሚኡ። እሱ እዩ ባዕሉ ፕሮቴክት ድገብረና። ክብሪ ንኣምላኽ፣ ኣሜን። በጊዕ፣ by the way፣ እቲ ጓሳኣ እዩ ዝከናኸና። ድምፁ ጥራይ እያ ትሰምዕ። ብዙሕ ግዜ ናይ እስራኤል ኣብ እቶም ጓሶት እንታይ እዮም ዝገብሩ? ኣብ ርእሳ እዮም ዘይቲ ዝለኽይዋ። ንምንታይ መሲልኩም? ሓደ ካብቲ ድራይነስ ክትሕሎ፣ ዋዒ ስለ ዝኾነ። ካልኣይ ከኣኒ ፍላይስ ኣለዉ። ክለኽያ ከሎ ንእዝና፣ ነፍንጫኣ፣ ንኹሉ እዩ ዝለኽያ። እቶም ፓራሳይት ፍላይስ ገለ ዝበሃሉ ኣብዚ ውሽጢ እዝና ሳምታይምስ እንታይ ይገብሩ? ኤግስ እዚ እንታይ ይገብሩ እዮም? ብኡ ኣትውዋ፣ በዚ ኸኣ ይኣትውዋ፣ ሕጂ ይሰራስርዋ እዮም። ከም ዛስዋይ ሽዑ ከም ተጸለለት ዓይነት ኮይና ምስቲ ዱክ ትበሃል። ስለዚ ዘጨንቕን ዘሸግርን ምስ በዝሓካ ከም ኣማኒ ትብል ማለት እዩ። ሰብ ብርእሱ ምስ ሰብ ኮ ደባእስ ኮ የብሉ። ዛስዋይ መንፈሳዊ ምግላጽን ጥበብን እንዳበዝሓልካ ተመጽዩ ምስ መን ድዩ ክትበሃል ርዳእካ እዩ። እንተ ደኣ ዘይርዳእካ ኮይኑ ግን ዘናውጸካ መሊኡ እዩ። ካብቲ ምሳኻ ኣብ ጎንኻ ዘሎ ሰብ ጀሚርካ። ስለዚ መባእስኻ ተዘይፈሊጥካ ድዩ ክትበሃል ኢኻ ምስኡ። ከስምዖ እየ ትብል ማለት እዩ። ምስጢር እዩ። በጊዕ ብጓሳኣ ጥራይ ብዘይቲ ትጸናናዕ። ኣሜን። ጎይታ ይባረኽ። ኣሜን በሉ ንጅኹም። እወ፣ በጊዕ በቲ ጓሳ እያ ትጸናናዕ። ካልእ መጸናንዒ የብላ። ስለዚ ካብዞም ከምዚኦም ዝኣመሰሉ ብዘይቲ እንዳለኸየ እንታይ ይገብራ? ይከናኸና። ካልእ በጊዕ ተጠፊኣ ትፈልጡ ዲኹም? ባዕላ ትምለስ ድያ? ኣይትምለስን እያ። ጓሳኣ እዩ ከይዱ ደምጻ። ስለዚ ከም ኣመንቲ ከም በጊዕ ንምሰል። ሃምብል እያ በጊዕ፣ ንሕና ከ ሃምብል ኢና። ኣምላኽ ይመስገን፣ ኣሜን። ስለዚ እግዚኣብሔር ኣባጊዐይ ካብ በለና ብሓቂ በጊዑ ኢና። ግን ጸላኢና እንወፍሮ፣ ወፊርና ከይድና እንዓዮ ዕዮ ግን ምስ ሰብ፣ ምስ ስጋን ደምን ስለ ዘይኮነ ከም ጠቢባን ግን ጎራሓት ኩኑ። ሕጂ ተመን ኩኑ ኣይኮነን፣ ጎራሓት ኩኑ። ዲሰርን ይሃልኹም እዩ ድብል ዘሎ። ንምንታይ ተመን? ክልተ ሰለስተ ትንክፍ ኣቢለ ይኸይድ። ብዛዕባ በጊዕ ምዝራብ እዩ ደስ ዝብለካ። በጊዕ፣ እዚ ተመን ኣንኖቲሰብል እዩ። ዝኾነ ተመን ክኣቱ እንከሎ ድምፂ እናገበረ ኣይኮነን ዝመፅእ። Do you know that? ከይተረዳእካ በዚ ከም ዝፀንሓካ? ኩሉ ግዜ እንድሕር ደኣ ቦታ ቀይሩ ተመን፣ ኣብ ዝኾነ ቦታ እንድሕር ቀይሩ መጀመርያ ዝሓስቦ መዕቆቢኡ እዩ እምበር ከጥቅዕ ኣይኮነን ናይ ተመን ኣእምሮ ኩሉ ግዜ። መጀመርያ ክዕቁብ ኣለዎ። እቲ ናቱ ፕሮቴክቲቭ ሩም እዩ ቅድም ዝሕዞ። ሽዑ እዩ ከጥቅዕ ዝሓስብ። ዛትስ ዋይ እቱ ምስ በለ መንቀራቕሮ እዩ ዝደሊ። ዝኾነት ነቓዕ ክረክብ ኣለዎ፣ ክኣትዋ ኣለዎ ባ። ኣብኣ ኮይኑ እዩ ሽዑ ብዛዕባ ምጥቃዕ ዝሓስብ። ዳትስ ዋይ ኣብ ዝኾነ ይኹን ቦታ ይኹን ማሕበር ዋትኤቨር ማለት ብፍላይ መንፈሳዊ ቅስቃሴ ኣብ ዘለዎ ቦታ ነቓዕ እንተ ደኣ ረኺቡ ኣብኣ ይቕድም ዝኣቱ። ዳትስ ዋይ መጽሓፍ ቅዱስ ምሕረት ከም ዝገበሩ እዚ ኹኑ ዝብለና ነቓዕ ንኸይፍጠር እዩ፣ ካልእ ኣይኮነን። ኦፈንስ ክህልወካ የብሉን ከም ኣማኒ። ንሓውኻ ዘለካ፣ ንማሕበርካ ዘሎ፣ ንኣገልግል፣ እዚ ዋትኤቨር ነገር ወላ ሓቂ ኮይኑ ብፍቕሪ ኢኻ እንዳቕናዕካዮ ትኸይድ። ኣሜን። ንኹሉ ሕውስውስ ኣቢልካ ትኸይድ ማለትካ ኣይኮነን፣ ግን ንፍቕርኻ ብሓቂ ተቕንዖ። ግን ንዃል ዝኾነ ጨዳድ ክህልወካ ግን የብሉን። ዳትስ ዋይ ተመን ኣብኣ ዝኣቱ፣ ዕንቅርቢት ኣብኣ ትኣቱ፣ ኩሎም ኣብኣ እዮም ዝኣቱ። እታ ነቓዕ፣ ነቓዕ እቲ ዝኸፍአ እዩ። ትፈልጡ ዲኹም? እንድሕር ነቓዕ ኣብ ህይወት ኣሎ ኮይኑ በቲ ነቓዕ ኣቢሉ ምስ ኣተወ ኣብኡ እንታይ ይገብር ትፈልጡ? ንርእሱ ፎርቲፋይድ እዩ ዝገብር ኣብኣ። እንዳ ኣጎድጎደ፣ እንዳ ኣጎድጎደ። ዳትስ ዋይ እኮ ዋላ እቲ ቂምሲ ኣምዚ ምሻሎ ኣይትኾርዩ ገለ ይበለና መጽሓፍ ቅዱስ። ኮርዩ እታ ጻሕቢ ግን ኣይትዕረብ። እንተ ዓሪባ ንጽባሕ ኣይታ ንጎ ምሳኻ ተቢላ ትቕጽል። ተመን ዝነበረት ናብ ገበል ድሕሪ ወርሒ ማለት እዩ። እንዳቐጸለ እንታይ ይኸውን ኣብ መወዳእቱ? ጽኑዕ ዕርዲ፣ ብቐሊሉ ዘይፈርስ ስፒሪት ይኣትዎ። መጀመርያ ተራ ባህሪ እዩ ዝኸውን። እዚኣ ስምዑኒ ፕሊዝ። ከም ተራ ባህሪ እዩ ዝጸንሕ። እስኻ ባዕልኻ ካብቲ ናይ መጽሓፍ ቅዱስ ቃል ወጻኢ እንዳተቐየምካ፣ እንዳተቐየምካ ተኸይድካ ግን እንዳገበለ ኸይዱ ኣብ መወዳእታ ኣእምሮኻ ሙሉእ ብሙሉእ ይቆጻጸሮ። እንታይ ይኸውን? በሪኽ ዕርዲ። ዕርዲ ይቕየር ኣብቲ ውሽጢ። ወላ እቲ ገጹ እዩ ሽዑ እቲ ሰብ ዝቕየር። ትፈልጡ ዲኹም? ጥዑም ወላ ዝነበረ ገጹ ገለ ተሪኢኻዮ፣ ናይ ገለ እንስሳ ክሳይ እዩ ዝቕየር እቲ ገጹ። ፕራውድ ገለ ዓይነት ይኸውን። ብርእሱ ኣይኮነን፣ ገለ እዩ ኣትዩ። I'm telling you፣ ይነግረኩም ኣለኹ ኣነ። ርእስኻ ምሕላው፣ ንርእስኹም ብፍቕሪ ኣምላኽ ሓልውዋ ክብለካ ከሎ ተሓላሊኻ ኢኻ ትኽየድ። ኣነ ኣይግድሰንን እዩ ገለ ዝብል ሰብ ኣሎ። ከምኡ የለን። ትሕልወኒ ኣለካ፣ ሕልወካ። ተሓላሊኻ እዩ ዝኽየድ። ስለዚ ናይ ተመን ባህሪ ቀሊል ኣይኮነን። ጽኑዕ ዕርዲ ይኸውን። መብዛሕትኡ ግዜ ኣብ ቤት ኣምላኽ ናይ እግዚኣብሔር ቅብኣት ምስ መጸ ምንጋፍ ኣሎ፣ ሓቀይ? ብዙሕ ግዜ ገለገለ ሰብ ስቕ ኢሉ ቀጻሊ ይናገፍ፣ ኣብዚ ይናገፍ፣ ኣብ ካልእ ይናገፍ፣ ኣብ ካልእ ቦታ ምስ ከደ ካብኡ ከዓ መሊሱ ይናገፍ። እዋ፣ ክንደይ ግዜ ድዩ እቲ ምንጋፍ? ክንደይ ግዜ ኢኻ ትናገፍ? ሕጂ why this happen? We have to understand. መጽሓፍ ቅዱስ ክዛረብ ከሎ ካብ ሰብሲ ኢልዎ መንፈስ ምስ ወፀ፣ ሓቀይ? ይወፅእ እሞ ናበይ ይኸይድ ኢልዎ? ናብ ምድረ በዳ ይኸይድ። ሽዑ ተወሰነ ግዜ ገይሩ ድዩ ገለ ድዩ ኣይዶ መቸም ይምለስ። ብርሑቕ እንተረኣያ ተኾስቲራን ጸርያን ይረኽባ። ዋ፣ ዝያዳ ጽብቕቲ እንድያ ደላ ኢሉ በይኑ ድዩ ዝምለስ? መን ሒዙ ደኣ መጽእ? ሕጂ መብዛሕትኡ እታ ሰብ ኣብኡ እንድዩ ዝብል ዘሎ። ካብኡ ዝገድኡ እዩ ዝብል መጽሓፍ ቅዱስ። እሱን ደቂ ገዛውቱን ጥራይ ኣይኮነን ዝመጽእ። ካብኡ ዝገድኡ መናፍስቲ ሒዙ ይመጽእ እሞ እሱ ሒዝዎም፣ listen to me፣ ኩሎም ብድሕሪኡ እዮም ዘለዉ። እሱ ኣሎ ሒዝዎም ይኣቱ ናብታ ገዛ፣ ናብታ ቀዲሙ ዝወፀላ እዩ ተመሊሱ ኣትይዋ። ርእሱ በቶም ሸውዓተ ካብኡ ዝገዱ ቀቢሩ ኣሎ እሱ። ሰብ እዋን ምንጋፍ እቶም ህልም ውፅእ፣ እቲ ውፅእ፣ እቲ ውፅእ ዝብሉ በዓል መን እዮም? እቶም ተጎርቢቶም ዝኣተዉ። That's why ቀጻሊ ደሊቨረንስ ይኸውን ሰብ። እቲ ዋና፣ እቲ ቀንዲ ጌት ኦፐነር እንብሎ ግን ፎርቲፋይድ ገይሩ በቶም ካብኡ ዝጎዱ መናፍስቲ ኣብኣ ተቐቢሩ ኣሎ። ስለዚ እቲ ሰብ ፉል ደሊቨረንስ ክረክብ he has to deal with the main demon። ምስቲ ቀንዲ እምበር ምስቶም ተጎርቢቶም ዝኣተዉ ኣይኮነን ዲል ዝገብር። You have to deal with the main demon። እቲ ኢንትራንስ። That's why sometimes ኣብ ቂም ይጸንሕ፣ sometimes ኣብ ገለ ይጸንሕ። So have to deal with that demon። ኣርሕቆ ንሱ ኮምፕሊት ክትናገፍ። እቶም ዝኣትዉ ዝወፁ፣ ዝኣትዉ ዝወፁ፣ እቶም ዳደይ ስቕ ኢሎም እልፊ ሸለግ መለግ እዮም። እቶም ዳደይ ተጎርቢቶም ዝመፁ እኮ እዮም። እሶም እኮ እዮም ደሸጉሮ ንሰብ ዘለዎ። እቲ ቀንዲ እንተ ደኣ ወፂኡ፣ እቲ ጌት ኦፐነር ተደኣ ሪሊዝ ኮይኑ፣ ተጎርቢቶም ዝኣተዉ ብሓንሳብ ወፁ፣ እቲ ሰብ ከዓ ዕረፍቲ ኮነሉ። ኣሜን በሉ ንታ። So we have to deal with the main. ስለዚ እግዚኣብሔር ይመስገን፣ እቲ ከም ኣባጊዕ ክንሕዞ ዘለና ባህሪ ከም ኣባጊዕ ንሓዞ። እቲ ከም ኢልዎ ዘሎ ክንጎርሓሉ ዘለና እንታይ እዩ እንተኢልካ፣ ዘይምቕያም ጉርሒ እዩ። ኣሜን። በቃ ወላ ውሽጥኻ ከምኡ ብቲ ናትካ ብቲ ጉንዲ ብቲ ዓሌትካ ገለ ካ ጸንሕ እንድዩ፣ ተቐየምቲ ፋሚሊ ገለ ጸንሖም ከምኡ ኣለዉ። ባይ ዘ ወይ ኣነ ከምኡ እየ ሓተም ደብሎም። ኣብቲ ቅድሚት ትጸንሑ ኣለዉ። ሳምታይምስ ናትካ ዘይኮነ ስቕ ኢሉ ልግብ ከዓ ዝብለካ ግዜ ኣሎ። Deal with that. Then one day you will be delivered at all. ኣሜን። ስለዚ እቲ ከም ተመን እንሕዞ ባህሪ ዲሰርን ምግባር፣ ሰይጣን በየናይ ኤርያ መፂኡ እዩ ንዓና ንምጥቃዕ ዝመፅእ ዘሎ ምፍላጥ ኣገዳሲ እዩ። ኣሜን። ከም ቤት ኣምላኽ we have to be። የሱስ ጎይታ እዩ። ኣሜን። ጎይታ ይባረኽ። ስለዚ እንታይ ድብሎም ዘሎ ሕጂ? እዛ ከተማ እዚኣ፣ ኣብዛ ከተማ እዚኣ ዘሎ መንፈሳዊ፣ እቲ ምጉት በሎ፣ እቲ ጸሎት፣ ምኽንያቱ 3 ዓመትን 6 ወርሕን እዩ ኣጸልይዎ። ነቲ ብኡ ዘሎ ቴሪቶሪ ናይ ኣርጤሜስ ክሰብሮ ቀሊል ዓመታት ኣይኮነን ወሲድሉ። ዛትስ ዋይ ኣብ ምዕራፍ 20 ግብረ ሃዋርያት ክኸይድ ከሎ ነቶም ሽማግለ ጸዊዑ ዝመኸሮም ምኽሪ ቀሊል ምኽሪ ኣይኮነን መኺርዎም። ትፈልጡ ኢኹም ኢልዎም። 3 ዓመት ሙሉእ ብንብዓት እንዳጸለኹ ሰማያት ኣጽሪ ኣቢለልኩም ኢልዎም። ሓዝዎ፣ ቅኑዓት ኩኑ ኢልዎም። ኤጲስቆጶሳት ገይሩ መንፈስ ቅዱስ ኣቑሙኩም ኣሎ። ስለዚ ሓዝዎ ጽቡቅ ጌርኩ ኢልዎም። ኣንብቦ ምዕራፍ 20 ጽቡቅ ጌርኩም። ናብ ሚሊጠስ ዝበሃል ቦታ ጸዊዑ መኺርዎም። ኣነ ምስ ኣግለስኩ ኸ ኢልዎም ብትብዓት፣ ካባኻትኩም እኩያት ተዃሉ ክትንስኡ ኢሉ። ወላ እንድሕሪ ሕጂ ዝመጽእ እውን ከይተረፈ ዲሰርን ስለ ዝገበሮ ተጠንቀቁ ጅኹም ኢሉ። ኣሜን። ርዳእኩም ኣሎ? ምኽንያቱ ተኹላ ናይ ደም ናይ ምምጻው ባህሪ ኣለዎ። ኩሉ ግዜ ከነስተውዕሎ ዘለና፣ ኣነ ዝደኸምኩሉ ነገር እዩ እሞ ተጠንቀቁ፣ እዝን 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 ግበሩ ኢሉ መርሕነት ሂቦም ከይዱ። ዋጋ ዝኸፈለሉ ነገር ስለ ዝኾነ። ስለዚ ከተማ ኤፌሶን እቲ ዝኸፈሎ ዋጋ ስለ ዝርድኦ፣ ኣብዛ ከተማ እዚኣ ኾንካ ከተመሓድር፣ ኣብዛ ከተማ እዚኣ ኾንካ ንኹሉ ድኸውን መንፈሳዊ ነገር ክትገብር እዚኦም የድልዩኻ፣ መንፈሳዊ ምግላጽን መንፈሳዊ ጥበብን። ስለዚ ሃዋርያ ጳውሎስ ዝተመኮሮ እዩ፣ ኣምላኽ ዝሃቦ እዩ። ክጽልየሎም ከሎሲ ብኡ ዝሓለፈ እዩ። ኣሜን። እሱ ተመኪርዎ ኣሎ። እሱ ባዕሉ ካብ ኣምላኽ ዝረኸቦ ምግላጽ ኣለዎ፣ ካብ ኣምላኽ ዝረኸቦ ጥበብ ኣለዎ። ብኸመይ ትፈልጥ? እዚ ናይ ኣህዛብ ርኢኹሞ ዶ? ናብ ኣህዛብ ክኸይድ ዝተገለጸሉ መን ድዩ? ሰብ ክዛረበሉ ዘይተፈቕደ፣ ክሰምዖ ዘይተፈቕደ ነገር ዝረኣየ ሰብ እኮ እዩ። ወላ ሃዋርያ ጴጥሮስ ክገልጾ ከሎስ እቲ ንዕኡ ተዋህቦ፣ በቲ ተዋህቦ ጥበብ ገይሩ እዩ ድብሎ። ኣሜን። ስለዚ ኤክስፐሪየንስ ዝገበርካዮ ነገር ኢኻ ንሰብ ክጽልየሉ ጽቡቕ። ኣሜን። ኣሜን ዶ? ዝተመኮርካዮ ክህልወካ ኣለዎ። ምኽንያቱ መንፈስ ጥበብን መንፈስ ምግላጽን ኣምላኽ ከም ዝህብን ንዓኻ ከም ዘገልግል እንዳፈለጥካ ሽዑ ክትጽሊ ከለኻ ትብዓት ትረክብ ኢኻ። ባይ ዘ ወይ ክንጽሊ ከለና ንሕና ብዝረኸብናዮ፣ ብዝበጻሕናዮ መጠን፣ ብዝተመኮርናዮ መጠን ንሰባት ክንጽሊ ከለና ውጽኢታዊ እዩ ዝኸውን። ንስኻ ዘይተመኮርካዮ፣ ንስኻ ዘይትፈልጦ ምጽላይ ግን ሓደ ሓደ ግዜ ኣይትጸሊ ኣይኮነን፣ ትብዓት ግን ትስእነሉ ስለ ዘይተመኮርካዮ። ብትብዓት ኣይከውንን፣ ብእምነት ኣይከውንን። ስለዚ ንኽኸውን ብዙሕ የሸግር ማለት እዩ። እግዚኣብሔር ይመስገን። ስለዚ ንኣምላኽ ብምፍላጥ ከማ እንድያ ትብል ሓቀይ? እታ ኤፌሶን 1:17 እዚኣ ግበርለይ። In the knowledge of him፣ ብፍልጠቱ፣ ኣቦ ክብሪ ብፍልጠቱ። ኣብዚኣ እታ ኖውለጅ ተባሂላ ተጠቒሳ ዘላ ኤፒግኖሲስ ይብሎ። ኤፒግኖሲስ ማለት ንኣምላኽ ብተመክሮ ምፍላጥ። ኣሜን። ብኢንፎርሜሽን ኣይኮነን፣ ይብልዎ ኣይኮነን፣ ኣምላኽ እዚ ዝገብር እዩ ደይኮነስ ባዕልኻ ትምኮሮ ምምኳር። ሓንቲ ነጥቢ ክንሕዝ ኢና ምናልባት፣ እስኪ ናብ ዮሃንስ ምዕራፍ 9 እሞ ንኺድ፣ ብኣ ጥራይ ክገልጻ ክፍትን እየ፣ ምእንቲ ንጸሎት ዝኾነና ጽቡቕ ግዜ ክረክብ። ዮሃንስ ምዕራፍ 9 ኩላትና ተነውፅኦ ጽቡቕ ነይሩ፣ ኣምላኽ ይመስገን። እስኪ ዮሃንስ ምዕራፍ 9 ኢየሱስ ብዕውሩ ዝተወልደ ከም ዘሕወየ እያ ትብል ሓቀይ? ሓደ ዝሓወየ ሰብ ኣሎ ኣብዚ። እንታይ ዝነበረ እዩ? ዕውር ዝነበረ። እቲ ታሪኽ ብጣዕሚ እንድዩ ነዊሕ። ኣብታ ተድልየኒ ግን ኣብታ ፍቕዲ ኣብኣ ክኸይድ እየ። ካብ 17። መቸም ኣምላኽ እቶም ደቂ መዛሙርቲ፣ "ዋ፣ እዝስ ብዕውሩ ተወልደሲ እንታይ ጸገም?" ኢሎሞ ኣድረስ ገይሩሎም ጎይታ ኸኣ። "ናቱ ዲ ናይ ወለዱ?" ኢሎሞ፣ "ኖ፣ ናቱ ይኮነ። ስለዚ እንታይ ደኣ እሞ እቲ ጠንቂ?" ወዲ ኣምላኽ ምእንቲ ነዛ መዓልቲ ተቐሚጡ ኢሉ ምስ ተዛረቦም፣ ድሕሪኡ ግን መቸም ተጸዊዑ ብዙሕ ክርክር ሓሊፉ ማለት እዩ። ኣብ 17፣ ሽዑ መሊሶም ነቲ ዕውር፣ "ንስኻ ኸ?" ኢሎሞ። እዚኣ ስምዑ፣ 17 ግበርለይ ዮሃንስ። "ንስኻ ኸ ኣዒንትኻ ከፊትልካ እዩ እሞ ብዛዕባኡስ እንታይ ትብል?" ኢሎሞ። "ንስኻ ኸ እንታይ ትብል?" ሕጂ እታ ፍልጠት እየ ክዛረብ ደልየ፣ ኦኬ? እታ ብተመክሮ ትፍለጥ ፍልጠት እንታይ ምዃና መጽሓፍ ቅዱስ ክገልጸልና ከሎ ማለት። ሽዑ እንታይ ኢልዎም? እቶም ኣይሁድ፣ "ብዛዕባኡ እንታይ ትብል?" በልዎ። ንሱ ኸ እንታይ ኢልዎም? "ነቢ እዩ" ኢልዎም። እቶም ኣይሁድ ግና ንወለዲ እቲ ዒንቱ ተኸፍታሉ ክሳዕ ዝጽውዑ ዕውር ነይሩ ከም ዝረኣየ ስቲል ኣይኣመንዎን። መሊሶም፣ "እዚ ዶ እቲ ብዕውሩ ተሓቲቱ?" ወለዱ ተሓቲቶም፣ መቸም ወለዱ ኸዓ ቁርብ ተሰኻኺፎም ዝኾነ መልሲ ሂቦም ማለት እዩ። ሓቆም እዮም ከዓ ካብቲ ክስታይ ከይውፅዎም። ሽዑ ካብ 24፣ ሽዑ ነቲ ዕውር ዝነበረ ሰብኣይ ካልኣይ ግዜ ኸዓ ተጸዊዑ። ገርመካ ቆይ ምስኪናይ ዝዕውር። ኣብ ኢድ ፈሪሳዊ ኣይውደቕካ። ካልኣይ ግዜ ጸዊዖም ከዓ፣ "እዚ ሰብኣይ እዚ" ኢሎም። ኣነ እኮ ድገርመኒ፣ ነቲ ሓንሳብ ፈሊጥዎ ዝበሃል ዘሎ ነገር፣ ካልኣይ ግዜ ኸዓ ጸዊዖም እንታይ ኢሎሞ? "እዚ ሰብኣይ እዚ ሓጥእ ምዃኑ ንሕና ንፈልጥ ኢና እሞ ንኣምላኽ ክብሪ ሃብ" ኢሎሞ። "ኣንቱም ሰባት" ኢልዎ። ቀጽል እያ እሞ ኔክስት። ሽዑ ንሱ መሊሱ፣ "ዋ፣ ኣነ ሓጥእ ምዃኑ ኣይፈልጥን። ዕውር ከም ዝነበርኩ ሕጂ ርኢ ከም ዘለኹ፣ እዛ ሓንቲ ነገር እዚኣ ጥራይ እየ ዝፈልጥ" ኢልዎ። ፈሪሳዊ ቀሊል ኣይኮነን። That's why ስትሬት ክዛረቦም ከሎ እንታይ ኢሎም? "ካብ ማይ ብሑቕ ፈሪሳውያን።" ኣርባዕተ ማይ ብሑቕ ኣሎ መጽሓፍ ቅዱስ ጠቒስወን ዘሎ። ሓንቲ ካብአን መን እየ? ናቶም እያ፣ ናይቶም ፈሪሳውያን እያ። ሽዑ ንሱ መሊሱ ምስ በለ፣ እዚኣ ምስ በሎም፣ 26። ሽዑ ንሳቶም፣ "እንታይ ከገበረልካ?" እዋ። ኣታ ተንብቦ ደለኹም? "እንታይ ከገበረልካ?" እዋ። እንታይ እዮም ክፈልጡ ደልዮም ዘለዉ እዞም ሰባት? With which motive እዮም ክፈልጡ ደልዮም? ሕጂ እታ ፍልጠትና ካብ ኢንፎርሜሽን ናብ ተመክሮ ብኸመይ ትሰግር ንእሽተይ ክትሕግዘና እየ ዛረብ ዘለኹ። ሽዑ ንሳቶም፣ "እንታይ ከገበረልካ? ከመይ ገይሩ ዒንትኻ ከፈተልካ?" በልዎ። The next። ንሱ ኸዓ፣ "ቅድሚ ሕጂ ነጊረኩም ኣይሰማዕኩምን። ንምንታይ ከም ብሓድሽ ክትሰምዑ ትደልዩ? ንስኻትኩም እውን ዶ ደቂ መዛሙርቲ?" ቁሩብ ተቢዑ። "ደቂ መዛሙርቲ ክትኮኑ ትደልዩ ኣለኹም?" ኢሉ መለሰሎም። ኔክስት። ጸረፍዎ እሞ፣ "ንስኻ ወዲ መዝሙር ኢኻ፣ ንሕና ግና ደቂ መዛሙርቲ ሙሴ ኢና" ኢሎሞ። ድሕሪኡ እንታይ ኢልዎም? ሕጂ እታ ትብዓት ትቕጽል ኣላ፣ ክትርእይዋ ኢለ። "ንሕናስ ኣምላኽ ንሙሴ ከም ተዛረቦ ንፈልጥ ኢና።" ፍልጠቶም ነቓዕ ፍልጠት እዩ። "ንፈልጥ ኢና፣ እዚ ግን ካበይ ምዃኑ?" ይገርመኩም እኮ እዩ። ሙሴ ብምሉኡ እቲ ዝጸሓፎ ከዓ እኮ ብዛዕባኡ እዩ። ሽዑ እቲ ሰብኣይ ከዓ ሕጂ ጽብቕቲ ኦፖርቹኒቲ ኢሉ እግዚኣብሔር ይመስገን። ኣነ ደስ እያ ትብለኒ። ደስ፣ ብሓንሳብ ነንብባ እዚኣ። ደስ እያ ትብለካ። "ካበይ ምዃኑ ዘይምፍላጥኩምሲ ዘገርም" ኢሉ። ኣታ ሃሌሉያ። ኣታ ኣሜን በለኒ። ዋ። "ካበይ ምዃኑ ዘይምፍላጥኩም፣ ምኽንያቱ ንምንታይ መሲልኩም? እቲ ቃል ሕጊ ምሳኹም እዩ ደሎ። ካባና ንላዕሊ ንስኹም ክትፈልጥዎ ንስኹም ትቐርቡ።" ኣሕዋተይ፣ ንሕና ንቐርብ። ኣቕሪብና እንዲ ግዲ። ንሕና ሞር ክንፈልጦ ይግባኣና። ዘገርም ኢልዎም። በቃ፣ I'm so surprised። መጽሓፍ ዝኣክል ሒዝኩም ዘፈርፈር ኢልኩም። "ንስኻትኩም" ኢሎም፣ "ካበይ ምዃኑ ዘይምፍላጥኩም ዘገርም እዩ። ንዓይ ግን" ሪኢኹም ኣታ ፍልጠት ዜራ ዜራ ናባኻ ክትመጽእ ኣለዋ። "ንዓይ ግን" ሓደ ሓደ ግዜ እንታይ ድመሲልኩም? ብናይ ሰብ ኖውሌጅ ትኸይድ። ሓደ ሓደ ግዜ ሰባት ይርኢ ኣነ፣ ካብቲ ዘጋጥመኒ ሰርመንስ የብዝሕ ሰብ፣ ስብከት ጥራይ ይርኢ። ሕማቕ ይኮንኩን ድብል ኣለኹ። በቲ ሓንቲ ወግን ጥራይ ከይትርድእዋ። ብኡ ጥራይ ክትዓቢ ትደሊ። ኖ፣ ተወሳኺ እዩ እሱ። ተወሳኺ እዩ። ብኡ ጥራይ ክዓቢ ኢልካ ኣይትሕሰብ። እሱ ይውስኸካ እዩ። ኢን ፐርሰን ምፍላጥ ግን ትበሃል ኣሎ። ንጸሎት ንኣብነት ሃውቱ ብዛዕባ ጸሎት ንምህር ኢና፣ ሓቀይ? እወ፣ ክሕግዘኩም ይኽእል እዩ። ንጸሎት ግን ተማሂርካዮ ደይኮንካስ ብምጽላይ ኢኻ ትረኽቦ። You pray, you pray, you pray, then ትመሃር። እምበር ከይጸለኻ ብጸሎት ጥራይ ተማሂርካ ዝመጽእ ነገር ኣይኮነን። We have to be participated። ኣብኡ ክንኣቱ ኣለና። ስለዚ ኢልዎም፣ ዘይምፍላጥኩም ዘገርም እዩ ንዓይ ግን። ሕጂ ከምዚ ዓይነት ብጽሕና ከይዱ እዩ፣ ምሽ ሓቀይ? The next፣ ኣዒንተይ ከፊትለይ ኢሉ። ንኣምላኽ ዝፈርህ ፍቓዱ እውን ዝገብር እንተሎ ንዕኡ ይሰምዖ እምበር ኣምላኽ ንሓጥኣን ከም ዘይሰምዖም ንፈልጥ ኢና። ድሕሪኡ ኔክስት፣ መቸም ሰባኻይ እንዲ ኮይኑ፣ ንብዕውሩ ተወልደ ሰብ ሓደ እኳ ኣዒንቱ ከም ዝኸፈተሉ ካብ ጥንቲ ከቶ ኣይተሰምዐን። ድሕሪኡ እዚ ካብ ኣምላኽ እንተዘይከውን ገለ ክገብር እኳ ኣይምተኻእሎን ነይሩ ኢሉ መለሰሎም። ድሕሪኡ እንታይ ኢሎሞ እሶም? ንሳቶም ከዓ ንስኻ ኢሎሞ። ሽዑ በቃ ናብ ፀርፊ ኣትዮም። ኣየ፣ ትፈልጡ ዲኹም፣ እቲ ሓቀኛ ነገር ንሕር ንግር ኣቢልካ ሰብ ቆጭቆጭ ከም ዝብለካ፣ ወላ ይበለካ ክነግረካ እየ ኣነ። ኣብ መወዳእታ ንምጥዓይካ እዩ። ኣሜን። ንግዚኡ እቲ ናይ ሰብ፣ እቲ ናይ ኣረጊት ሰብ ባህሪ ስለ ዝኾነ እምበር፣ ጽቡቕ ዳ ጽቡቕ እንዲ ከጸብቐካ ኢሉ። ኣሜን። That's why ጻድቕ ወላ እንተወቕዓኒ ንዓይ ግን ዘይቲ ርእሲ እዩ። ሕጂ ቆጭቆጭ ኣቢሎም ሰባኻይ እንዲ ኮይኑ። ንሳቶም ከዓ ንስኻ ኩሉ እንትናኻ ብሓጢኣት ተወለድካ ኢኻ ኢሎም። ኣቤት፣ ንስኻ ዶ ንዓና ትምህረና ኢሎም መለስሉ። ናብ ወፃኢ ከውፅኦሞ። ወዮ ፕሪቸር ንደገ ኸይዱ። ድሕሪኡ የሱስ እያ ትብለካ። ኣሜን። እቲ ንዓይ ከፈተለይ ዝበሎ መፂኡ። ሕጂ እቲ ዋና ፍልጠት ዝኾነ ሰብ መፂኡ። ናብ ወፃኢ ከም ዘውፅእዎ ሰምዐ፣ ሰሚዑ እዩ። ሽዑ እንታይ ትብለካ? ምስ ረኸቦ ኣታ ኢልዎ። እዚኣ ሓዙን ብቻኹም። ብወዲ ኣምላኽ ዶ ትኣምን? ሽዑ እንታይ ኢልዎም ትፈልጡ? ንሱ ከዓ ጎይታይ ብኡ ክኣምን። ኣብዚኣ ዘላ ሕጂ ዝጨደርካሉ፣ ዒንትኻ ዝኸፈተልካ፣ ኢን ፐርሰን ምስ መጸካስ መን ኢኻ ክትብሎ? Very bad። ንዓለም ብጸልማት ኣቲኻያ፣ ብብርሃን ወፂኻያ ሲ መን ከም ዝፈወሰካ ክጠፍኣካ? እዚኣ ሕጂ እታ ግኖሲስ ዝብልዋ እያ። እታ ጳውሎስ ዝጽልያ ጸሎት ግን ኢፒግኖሲስ ትበሃል። እዚኣ ሕጂ እዛ ፍልጠት እዚኣ ማለት እዩ። ብዛዕባኡ ተዛሪቡ እዩ። ብዛዕባ ፈውሱ ተዛሪቡ፣ ግን ብዛዕባኡ ኢን ፐርሰን ግን ኣይፈልጦን። ግን ጎይታ ብሩኽ እዩ። ኣሜን። ሽዑ እንታይ ኢልዎ ድሕሪኣ ደላ ጥቕሲ? ርኢኻዮ፣ ርኢኹሞ እቲ ጥቕሲ? እዚ ምሳኻ ዝዛረብ እሱ እዩ በሎ። ሽዑ ሃምብል ሰብኣይ እዩ። ኣብኣ ከሎ ድሕሪኣ ኔክስት ጎይታይ እኣምን በለ። በቃ ፍርቁ ኸይዱ እንዲ፣ ፍርቁ ነብሱ እኮ ኸይዱ እኮ እዩ። እታ ዝጎደለቶ ተመሊኣትሉ። ኣሜን። የሱስ ጎይታ እዩ። ስለዚ ኩሉ ሳዕ እንታይ እዩ? እቲ ሓደ ሓደ ግዜ ወላ ሕጂ ትዝምር ኢኻ፣ ትሰብኽ ኢኻ፣ ብዙሕ ናይ መንፈስ ነገር ቅስቃሴ ትገብር ኢኻ። ግን in person, do you recognize the voice of him? ድምፁ እውን ፈሊኻ ካብ ድምፅኻን ድምፂ ከባቢኻን ሲ ፍልይ ኣቢልካ ከተውፅኦ ትኽእል ዶ? እዚኣስ ናይ ጎይታ እያ ክትብላ ማለት እዩ። That's the greater intimacy ኣብ ህይወትና ንኩላትና ዝኸውን። ኣሜን። Including me። ጎይታ ይባረኽ። ከምኡ ክንከውን ኣገዳሲ ስለ ዝኾነ። ስለዚ እንታይ እዩ ድጽልየሎም ዘሎ? ኪኖ ፌሎውሺፕ ናትኩም፣ ኪኖቲ ኣብ ንሓድሕድኩም ዘለኩም። ምኽንያቱ ኣብ 15 እንታይ ኢልዎም? ኣብ ንሓድሕድኩም ፍቕሪ ኣለኩም፣ በዚ ኸዓ ተሓጒሰ። ሕጂ ግን ኢልዎም፣ እዞም ክልተ መንፈስ የድልየኩም። The spirit of wisdom and the spirit of revelation። ንምንታይ? In the knowledge of him። ንዑ ብምፍላጥ ትረኽብዎ እዩ እምበር፣ ስቕ ኢሉ ዱብ ድብል ነገር ኣይኮነን እዩ ትብሎም ዘሎ። ስለዚ ንኣምላኽ ብምፍላጥ እዚ ክንብል ከለና፣ መንፈስ ምግላጽን ጥበብን ሕልፍ ሕልፍ ክብሎም እየ። እግዚኣብሔር ይመስገን፣ ኢየሱስ ጎይታ እዩ። መቸም ብዛዕባ ምግላጽን ብዛዕባ ጥበብን እንተ ደኣ ክንዛረብ ኮይና፣ ባዕሉ እቲ ሃዋርያ ክጅምር ከሎ ጉዕዞ ብምንታይ ጀሚሩ? ብምኽፋት። ብምኽፋት እዩ ጀሚሩ ጉዕዞ ክጅምር ከሎ። From day one ሲ ክግለጸሉ ከሎ ካብ ኣዒንቱ ከም ቅራፍ ወደቀ እዩ ድብል። ስለዚ ጋህ ብዝበለ ነገር እዩ ጀሚሩ ማለት እዩ። ሓንሳብ ብኣ ምስ ኣተወ ኸዓ ክሳዕ ኣኽሊሉ ዝውድእ፣ ክሳዕ እቲ ናይ መወዳእታ ጉዩ ብኡ በቲ ጉያ ጎዩ ማለት እዩ። ኣምላኽ ይመስገን። ምግላጽ dreams and visions የጠቓልል እዩ። ሰፊሕ ኣርእስቲ እዩ። ንኣብነት ኣብ መጽሓፍ ቅዱስ እንተ ደኣ ርኢናዮ፣ በዓል ዮሴፍ፣ በዓል ዳንኤል፣ በዓል ሕዝቅኤል ኣብ ምርኮ ከለዉ እቲ ናይ ምርኣይ ክእለቶም ይገርመካ። ትፈልጡ ክሳዕ ኣበይ ይወስዶ ነይሩ? ክሳዕ እቲ መቕደስ። እቲ ካፓሲቲ እኮ እዩ። ናይ በዓል ዳንኤል ካፓሲቲ ብጣዕሚ እዩ ዝገርመካ። እንታይ ዓይነት ህይወት እዩ ኳሊፋይ ዝገብረካ ናብኡ እዩ ትሕቶ። ገና ኣብ 500ን ገለን BC ኮንካስ ነቲ ብድሕሪ ሕጂ ድሕሪ 2000 ዘለናዮን ክሳዕ መወዳእታ እዮም ኮሪኦሞ። ቀሊል መስለኩም? How did they get the capacity? ከመይ ኢሎም እዮም ረኺቦሞ? ኢንትራስትድ ኮይኖም ብኣምላኽ። ኣሜን። ይገርመካ እዩ ብጣዕሚ እቲ ስፍሓት፣ ካፓሲቲ፣ ንውሓት። ዋ ክሳዕ ሰኑ ኮይና ምርኣይ ስኢና ዘለና። ዋ ሃየ እንዶ ንዓመት ሙሉእ ኣርኢ ተዘብለካ ቅስን ኢልካ ክትሓድር ዒራሪአ እያ ትብል። ዝተወሰነ ንውሓት እንተርኢኻ እኮ ትቐስን ኢኻ። ኖ ጸገም የለን፣ ወላ ሰብ መፂኡ ገለ ተበለካ ኖ ከምቲ ዘረኣየኒ ከምኡ እዩ ዝኸውን። ኣብ ማእከል መርከብ ኮይኑ እንዲ ከምኡ ኢሉ ኩሉ ሰብ 14 መዓልቲ ከሎ እኮ ኖ ኢልዎም፣ ኩላትና ክንሰግር ኢና ኢልዎም። ኣብ ከምኡ ኮንካ ዶ ከምኡ ዝረብ ድዩ? ግን he had ጽቡቕ ዝኾነ ኢንቲሜሲ። እቲ ኣነ ዝናቱ፣ ኣታ ኣሜን በሉኒ። ኣነ ኸዓ ዘገልግሎ ዘለኹ መልኣኹ ልኢኹ ከምዚ ኢሉ እንድዩ። ስለዚ መልኣኹ ድፈልጥ እዩ ሃዋርያ ጳውሎስ። ንሕና መልኣኽና ንፈልጥ ዶ? መልኣኹ ፈሊጡ ንመልኣኹ ልኢኹስ ከምዚ ኢልኒ እሞ ኣነ ኸዓ ከምቲ ዝበለኒ ከምኡ እዩ ክኸውን። ስለዚ ኢልዎም ጸገም የለን ኣይትሸበሩ ኢሉ ብሓይሊ ኣብልዖም ኣስተዮም እዩ ድብለካ። ናይቲ ከይሞትዎ ኩሎም ከዓ ክሰግሩ እዮም እንዲልዎ ብሓይሊ ኣብልዕ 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 ኣቢልዎም። ትፈልጡ ዲኹም ናይ መወዳእታ ብምንታይ ከም ዝሰገሩ? እቲ ኣምላኽ ዝበሎ ብህይወት ከም ዝኸውን ብስባር ናይታ መርከብ። ወላ እታ መርከብ ሓሸምሸም ደይ ትብል ኣምላኽ እንተ ኢልዎ ብስባር እታ ቁርፅርፅ ዝበለት ብኣ ክትሰግር ኢኻ። ብቻ እሱ ይበል ማለት እዩ። ኣሜን። እቲ ትብዓት እኮ እዩ እዚ ሕጂ እቲ ካፓሲቲ ናብኡ ገጽና ክንሰሓብ ኣለና። ኣሜን። ክንመጣጠር ክንክእል ኣለና ማለት እዩ። ስለዚ ኣብ ቤት ኣምላኽ ኣገዳሲ እዩ። ቢኮዝ እንድሕር ርኢናዮ ኣብ ምርኮ ከለዉ ብዛዕባ ምርኮ እንታይ ይመስል ይግለጸሎም፣ ምርኮ መወዳእታ ይግለጸሎም፣ ኩሉ እኮ እዩ ዝግለጸሎም ነይሩ። ብምግላጽ ይጽልዩ፣ ብምግላጽ ይስሕብዎ ነቲ ናይ ኣምላኽ ኣንቴንኦም። እቲ ናብ ኣምላኽ ተዘርግሐ ኣንቴና it was ብጣዕሚ እዩ ዝገርመካ። ሰስሒቦም እዮም ዘውርዱልካ። I love ከምኡ ዓይነት ሰብ ኣነ። ኣሜን። ጎይታ ይባረኽ። ስለዚ ምግላጽ ክጽለየሎም ከሎስ ቀሊል ጸሎት ኣይኮነን። ሕጂ ከምኡ ይጽለ ኣሎ ዶ? Do you pray like that? ቀኒእካ? ሓደ ሰብ ብቐዳማይ እታ እቲ ጸሎት በዚሑስ፣ ጸሎት በዚሑስ ንጽለስ እንታይ ኢልና ከም ንጽለ ከማን እንታይ ኢልካ ከም ዝጽለስ ጠፊእካ? ሓቅኻ፣ ሓቅኻ ኢኻ። ስለዚ ምግላጽ ክኽፈት ክግላህ ከሎ እዩ እቲ ትሩ ሚኒንግ ናቱ ማለት እዩ። ምግላጽ ኣብ ውልቂ፣ ኣብ ማሕበር፣ ኣብ ሃገር ንኹሉ እዩ ዘድሊ። ሰፊሕ ስለ ዝኾነ ግን ኣብ ሓንቲ ንእሽተይ ኣጽብብ ኣቢለ ሎም መዓንቲ ምስቲ ዘላትኒ ግዜ ብዛዕባ ሕልሚ ጥራይ ክዛረብ ሎሚ። ኣካል ናይቲ ምግላጽ ተባሂሉ ተጠቒሱ ዘሎ ኣብኣ ክካተታለይ ስለ ዝኽእላ፣ እታ መንፈስ ምግላጽን ጥበብን ድብላ ኣብኣ ክካተታለይ ስለ ዝኽእላ ንዓኣ መሪፀ ኣለኹ። እታ ሕልሚ ትብል ማለት እዩ። ክንደይ ካባና ኢና ሕልምና እንግደሰሉ? Do you know ሕልምና ኣምላኽ ብዓብዪ ከም ዝጥቀመሉ? ሕልሚ ኣዝዩ ኣገዳሲ እዩ። ከም ተራ ነገር ከይንወስዶ። ዮሴፍ መጀመርያ ወዲ 17 ዓመት ከሎ ሓለመ። ሓቀይ? ያዕቆብ ካብ እንዳ ድንኳን ኣዲኡ ውፅእ ምስ በለ ሓለመ። ዋ ኩሎም እቶም ብዓብዩ ተፃሒፎም ዘለዉ ሲ ሓደ ካብቲ ዓብዪ ኣፅዋሮም እንታይ እዩ ነይሩ ተይልካ ሕልሞም። ነግረካ ኣለኹ ህዝቢ ኣምላኽ፣ ሕልምኻ ኣፅዋርካ እዩ። ግን ንሕልምና ከመይ ንሪኦ? ምኽንያቱ ሰፊሕ ስለ ዝኾነ እቲ ሬቨሌሽን እታ ተድልየኒ እዋናዊ መልእኽቲ ኢሉ ዝሃበኒ ጎይታ እሳ እታ ፓርት ካልእ ግዜ ብካልእ መዓልቲ ክብሎ እየ። እታ ሕልሚ ግን ከመይ ትርእይዎ? ከመይ ትከናኸንዎ ንሕልምኹም? ገሊኡ ሰብ ኣሎ ንድቃሱ ምንም ዘይግደሰሉ። ሓደ ሓደ ግዜ ብፍላይ ገለገለ ሰብ ከዓ ድኽም ኢሉ ከሎ ኖ ብሓይሊ ክፅሊ ኣለኒ። ኣጆኻ ደኺምካ እንዲኻ? ተደኺምካ እወ ክብሪ ንኣምላኽ ይኹን። ነቲ ንዘይምፅላይ ኣይኮንኩን ዘተባብዕ ዘለኹ። ደኺምካ ኢኻ ኦረዲ በቃ ደኺምካ። ሕጊግ ኢልካ ትፅልዮ ነገር ኣይኮነን። እቲ ድቃስካ እውን ክጥቀመሉ እዩ ባዕሉ እሱ። ኣታ ኣሜን። እቲ ብምንታይ ምኽንያት ደኺምካ ጥራይ ኣምላኽ ዝሓተካ እምበር፣ ፊልም ክትርኢ ደኺምካ ድኻም ኣይኮነን እሱ። እሱ ሕምቀት እዩ። እቲ ዘድከመካ ስኻ ትፈልጦ፣ ኣምላኽ ከኣ ይፈልጦ። ከም ክሳይ ክትኮነናስ ሓንቲ ሓፍቲ ኣብ ሱዳን ሲ፣ በዓል ቤታ ኣይነበረን። ሰለስተ ደቂ ኣለዋ። ስለዚ፣ መቸም ንዖም ንምዕባይ እያ ተሰዲዳ። ሕጂ ምስ ኣዲኣ እያ ገዲፋቶም ነቶም ሰለስተ ህፃናት ማለት እዩ። ኣምላኽ ካብታ ጎይታ ዝተቐበለትላ ሰዓት ኣዝዩ ዘለማመዳ ነገር እንታይ እንድሕር ኢልካ፣ ኩሉ ግዜ እግዚኣብሔር ብሕልሚ ደበኽ ኪድ ይብለላ። ኣሜን። እቲ ኣብ ኣስመራ ዝተለማመደቶ ህይወት ነይሩ ቀጻሊ። ዝኾነ ነገር ሕጂ ጽልይ ኣቢላ፣ በቃ ክብሪ ንኣምላኽ። ሕጂ ኸ ክዛረበኒ እዩ ጎይታ ኢላ ህልም ምስ ደቀሰት ከዓ ትዝረብ የብላ። ብሩኽ እንድዩ። ሕጂ ኣብቲ ሱዳን ምስ ከደት ግን ኣብ ኣስመራ ተለማመደቶ ናይ ናብራ ነገር ስለ ዝኾነ ክትሰርሕ ነይርዋ፣ ክትጎይ ነይርዋ፣ ደቃ ክትኣሊ ማለት እዩ። ስለዚ ኣምላኽ ዘለመዳ ኣሎ ኣብ ቦትኡ፣ ግን ንዕኡ ነቲ ፊድ ትገብር ድምግብ ነገር ክህልወካ ጽቡቕ እዩ። ግን sometimes እግዚኣብሔር he understands what's going on። ስለዚ እዛ ጓል እዚኣ እቲ ናታ ዊፐን ተኣጽዋር ኣብቲ ምድረ በዳ ሒዛቶ ስለ ዝኸደት ኣጽዋር ሒዛ እያ ከይዳ ናብቲ ቦታ። ሕጂ ሓደ እዋን ካብቲ ትሰርሓሉ ዝነበረት መስሪያ ቤት፣ እቶም ንዓ ዘገልግሉ ኣገልገልቲ እንታይ ኢሎማ፣ ብደሞዝ ሲ ብጣዕሚ ይሓልዩላ ስለ ዝነበሩ ብደሞዝ ሕሽ ድበለ ቦታ ረኺብናልክ ኣለና እሞ፣ ናብኡ ክትከዲ ንሶኒ ይብልዋ። ኦ፣ ሓራይ ክነግረኩም እየ፣ ቅድም ግን ክድቅስ ኢላቶ። ሃሌሉያ። ብኣ ኢኻ ትሕልፋ፣ በታ ብድቃስ ኢኻ ትሕልፋ። ምክንያቱ ዝኾነ ነገር ኣብ ህይወት በታ ናይ ኣምላኽ ክትሓልፍ ኣለዋ። ይእመነላ እግዚኣብሔር። በቃ በታ ዓቕማ ስራሕ ውዒላ መፅያ፣ በታ ዓቕማ በተን ዝረኸበተን ውሑዳት ደቃይቕ ሸራባራ ኢላ ኣብኣ ከላ፣ ኣብታ ዓራት እኮ እያ ኣብኣ ከምቲ ዝግባእ እውን ኣይኮነን። ተንበርኪኻ ከላ ኣብኣ ህልም ኢላ ድቃስ ወሲድዋ። ብር ተበለት። እቲ ቦታ፣ እቲ ሶም ዝብልዎ ዘይነገርዋ ቦታ ጥራይ ዝበልዋ ብሕልሚ ሪኣቶ። ጥቓ ፌርማታ ምዃኑ፣ እንታይ ከም ዝመስል፣ ኦቨርኦል ማለት እዩ። ሽዑ ድውል ኣቢላ፣ "እታ ዝበልካያ ቦታስ ከምዚኣን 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 ዶ ትኸውን?" ዋ፣ እወ፣ ብኸመይ ደኣ ፈሊጥኪ? ኣርእኒ። ተኣሜን። ኣርእኒ። እወ፣ ፈቓድ ኣምላኽ እዩ። ንኺድ። ክብሪ ንኣምላኽ ይኹን። ኣጽዋርካ እዩ። ኣብ ህይወት በጊዕ ምዃንካ ደይተረፈካ፣ ኣብቲ ደንበ ምህላውካ ደይተረፈካ፣ ንምንታይ ትጭነቕ? ናይ እግዚኣብሔር ድምፂ ኣሎ እንድዩ። ኣሜን። ፍቓዱ ድዩ? ፍቓዱ ዘይኮነ። ናበይ ተብል፣ ናበይ ትጥወ? እነግረካ እዩ እሱ። ስለዚ ኣጽዋር እዩ ሕልሚ። ኣቦታትና ከም ኣጽዋር ተጠቂሞምሉ እዮም። ኣምላኽ ከዓ በብእዋኑ ነቲ ሕልሚ እናገለጸ እዩ ክሳብ ዝብጽሕዎም። ጎይታ ይባረኽ። ዳሕራይ ክንጽሊ ኢና። ብፍላይ ገሊኡ ሰብ ይሓልም እሞ ከም ዝሓለመ ይፈልጥ። ብድድ እንታይ ኢሉ ግን ወዮ ሕልሚ ህልም። You know why? ንምንታይ ከምኡ ከም ዝኸውን? Let me tell you. ሕልምኻ እንድሕር ትርስዕ ኣለኻ፣ the spirit፣ ብፍላይ እቲ ሕልሚ ካብ ኣምላኽ እንተ ደኣ ኮይኑ ማለት እዩ። The spirit inside you doesn't have the capacity፣ እቲ መንፈስ ናትካ ካፓሲቲ የብሉን። ምስ ተሳእኻ ሆልድ ናይ ምግባር ዓቕሚ የብልካን ኣለኻ። ሶ ብመንፈስ ምብርታዕ የድልየካ። That's the point. When you woke up ክትሕዞ ኣለካ። እቲ መንፈስ ዓቕሚ ኣለዎ። That's why ብመንፈስ ክትብርትዕ ደለካ ብውሽጢ። እሱ እንተ ደኣ በርቲዑ ብድድ ክትብል ከለኻ never, you will never forget. ክትሕዞ ኣለካ እቲ ሕልሚ። That's why ሓደ ሓደ ግዜ ንሕልሞም ይዕውሩ ይብል ባይብል። ይዕውርዎ። It killed something ማለት እዩ። That's why ሓደ ሓደ ግዜ ምስ ደቀስካ እቲ ነፍሲ ናትካ፣ ሓደ ሓደ ግዜ ትፈልጡ ደቂሱ ሰብ ክትስእ ከሎ ነፍሱ ሲ ርእይዎ ኣብ ዘይፈልጥ ቦታ፣ ገሊኡ ኣብ ገለ ረኽቦ፣ ገሊኡ ኣብ ገለ ረኽቦ። Sometimes ኣብ ባሕሪ ትረኽባ ንነፍስኻ። ክትሕምብስ ገለ መለ ወዲድካ ኣምቢስካ እኮ ይትኽእልን ኢኻ። ኣብቲ ሕልሚ ግን ከም ስርዓት ከምቶም ሓንበስቲ ትሕምብስ። ካበይ ዝመጽእ እዩ ዝኹሉ? እንታ ኮይና እታ ነፍስኻ ሸለብ ገለብ ኣብ እንዳ ገለን ገለን ትኸይድ? እንታይ ረኺቡ፣ እንታይ ረኺቡ፣ እንታይ ረኺብዋ? መትሓዚ ግበረላ። The spirit፣ እቲ ውሽጥኻ ዘሎ መንፈስ ክሕዞ ክኽእል ኣለዎ። That's why እኮ ነፍሲ ሰብ ሲ ትጽገነሉ ብቓል ኣምላኽ እዩ። ቃል እግዚኣብሔር ነዊሕ እዋን እንተዘይኣንቢብካ ሆልድ ዝገብሮ ነገር የለን። ቅርጺ ዘትሕዞ ነገር የብልካን ማለት እዩ። ስለዚ ሆልድ ኢት፣ ሓዞ። እቲ መንፈስካ እናዓበየ ብመጠን ዝኸደ ሕልምኻ ከብሎ እዩ። ኣሜን። ጎይታ ይባረኽ። ብቕዓት ናይቶም ዝነበሩ ሃዋርያት ክንርኢ ኢና። ክልተ ጥቕሲ ሽዑ ክንውድእ ኢና። ከሕፅሮ ስለ ዘለኒ ማለት እዩ። ግብረ ሃዋርያት ምዕራፍ 10 ኣብ መንጎ ሕልሚ ምምሳጥ ዘሎ ፍልልይ ንእሽተይ ክትንክፈን ክፍትን እየ። ኦኬ። ፍቕዲ 9፣ ግብረ ሃዋርያት 10 ፍቕዲ 9። ንጽባሒቱ ንሳቶም መገዲ ክኸዱ ከለዉ ነንብብ ብሓንሳብ። ናብታ ከተማ ምስ ቀረቡ ጴጥሮስ ብሳልሰይቲ ሰዓት ኣቢሉ ክጽሊ ናብ ናሕሲ ደየበ። Prayer was a habit ንሃዋርያት። I don't know ንምንታይ ናብ ናሕሲ ደይቡ፣ እቲ ዝጽልየሉ ድዩ ክሳይ፣ መቸም ናሕሱ ደይቡ። ሓደ ሓደ ግዜ ካብቲ ኣትሞስፈር ክትእለ ስለ ዘለካ ናሕሲ ደይቡ፣ ብላዕሊ ኮይኑ ደይቡ። ሽዑ እንታይ ይብል? ኔክስት። ሽዑ ጠሚዩ ክበልዕ ደለየ፣ ከዳልውሉ ከለዉ ኸዓ፣ ሕጂ ፕሊዝ ራእይዎ በጃኹም። እዚ ሰብ እጽሊ እዩ ዘሎ ሓቀይ? ናበይ እዩ ኸይዱ ተመሰጠ ማለት እንታይ ማለት እዩ? ብኣና ሞ ንምፀ ኣፕላይ ንግበሮ ኣብዚ ጉባኤና። ሰብ እንዳጸለየ ከሎስ ተመሰጠ ክብል ከሎ ባይብል እንታይ ማለት እዩ? እዚ ሰብ እዚ ጽሊ እዩ ዘሎ። ግን እንታይ ማለት ይመሲልኩም? እንዳጸለኻ እንከለኻ ተመሰጠ ድብሎ፣ he felt into glance ይብሎ። እንታይ ማለት ይመሲልኩም? ትሪል ትርጉሙ ናቱ ማለት እንዳጸለየ እንከሎ ተመሰጠ ማለት እተን ኮንሽስነስ፣ እተን ሓሙሽተ ናይ ስምዒት ህዋሳትካ ንካፕል ኦፍ ተወሰነ ደቃይቅ ኦፍ ይኸውን። ትምሰጥ ማለት ትውሰድ። እተን ሓሙሽተ ናትካ እንታይ ይኾና? ኦፍ ይኾና እሞ ተመሲጥካ ትኸይድ። የለኻ ንስኻ። ተወሲደ ትብል ማለት ተመሲጠ። ሽዑ ትምስጥ ኣቢሉ ምልስ ምስ በለ፣ the next chapter, the next story verse፣ ሰማይ ተኸፊቱ ኣቕሓ ኸዓ ከም ዓብዪ ክዳን ብኣርባዕተ ማእዞ ተታሒዙ ክወርድ ኣብ ምድሪ እውን ክበጽሕ ከሎ ረኣየ። ሕጂ እዚ እንታይ ኢልና? ተመሰጠ። ኣካል ናይ ድሪም ኣይኮነን እዚ። ክርድኣና ምእንቲ እየ ፈልየ ምፅኦ ነዚ። እቲ ሕልሚ ድቅስ ኢልካ ምስ ተሳእኻ ዝወሃበካ ኮሚኒኬሽን እዩ። ራፍሊ ኢና ንሪኦ ዘለና። ኣምላኽ ግዜ ይኽበና። ኣሜን። When I get time፣ ካልእ መዓልቲ ነቶም ኣብ ከምኡ ዝምባለ ዘለዉ I will try my best to teach ማለት እዩ። ግን ኣብ መንጎ እታ ሕልምን ምምሳጥን ተን ፍልልይ ተትንሕር ተረዲኤናና እንተኸይድና እኹላት እዩ። እታ ተመሰጠ ክብል ከሎ ሕጂ ደቂሱ ኣይኮነን፣ he is conscious፣ እጽሊ እዩ ዘሎ። ተሲኡ ተባራቢሩ ጽሊ፣ ግን ተመሲጡ ኸይዱ። ፎር ተወሰና ሚኒት ትኸይድ። ሽዑ ኔክስት ክበጽሕ ከሎ ረኣየ፣ ኣብኡ ኸዓ ኣርባዕተ መሓውር ዘለዎም ኩሎም ስግር ስግር ሰማይን ነበሩ እሞ፣ ጴጥሮስ ተንስእ ሓዲድካ ብላዕ ዝብል እዚ እቲ ከይዱ፣ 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 እቲ ግዜ ምእንቲ ክንጥቀመሉ፣ 17 ጴጥሮስ እቲ ዝረኣዮ ራእይ እያ ትብል ሽዑ። እንታይ ኮን ይኸውን ኢሉ ብልቡ ክግረም ከሎ፣ ምኽንያቱ ኦፍ እዩ ኮይኑ ጸኒሑ። ምልስ ምስ በለ ግን፣ ዋ፣ ከምኡ የጋጥመኩም ዶ? ኣብ ገለ እዋን ክትምብርከኽ ኢልካ ኣብ ዝኾነ ወላ ኣብዚ ቸርች ምጽእ ምስ በልካስ ትምስጥ ኢልካ ትጸንሕ እሞ፣ ኣበይ ደኣ ከይደ ትብል። ተወሲድካ ጥራይ ተወሳዲኻ ደኣ ኣምላኽ ይኹን እምበር። ኣሜን በሉ ንጅኾ። ወ፣ ሎሚ ደኣ እሞ ክንደይ ደይምስጠካ? ክንደይ ኮይ ድወስደካ? ተወሳዲኻ ግን ኣምላኽ ይኹነልካ። ኣሜን ዶ? ስለዚ ብልቡ ክግረም ከሎ፣ እንሆ እቶም ካብ ቆርኔሌዎስ ዝተላእኩ ሰባት ቤት ስምዖን እናሓተቱ ኣብቲ ኣፍ ደገ ኣተዉ፣ ደው በሉ። ኔክስት። ጸዊዖም ከኣ እቲ ጴጥሮስ ዝበሃል ስምዖን ኣብኡ ጋሻ ኮይኑ ሰፊሩ እንተሎ ሓተቱ። ድሕሪኡ ጴጥሮስ በቲ ራእይ ከስተንትን እንከሎ፣ እንድሕር ብኣምላኽ ተመሲጥኩም፣ you have to be careful. That's a message. ተመሲጥካ እንተለኻ ከስተንትን ከሎ ኣይተወሰደን፣ ናብ ካልእ ገጹ ኣይከደን። ቴሌፎናቱ ሪንግ ኢሉ ገለ ኣየውፅኦን እዩ። ኣብዚ ዓዲ ሓደ ካብቲ ደሸግር እሱ እዩ። ኣምላኽ ክዛረበካ ምስጥ ኣብ ዘበለልካ switch off everything። ንግዚኡ ንዝተወሰነ ደቃይቕሲ ብኡ ሕሰብ። ከስተንትን ከሎ ኣብ ካልእ ኣይከደን። ኣብዚ ዓዲ ግን በቃ ኣብዚኣ ሞባይልካ ጥቓኻ ጌርካ ስለ ትጽሊ ኣብታ ሸዓ ግዜ ትምሰጥ ኣለኻ ክመጽእ እዩ ጃጉ። ብቴሌፎን ብገለ ከየባራብረካ። ስለዚ እንሆ መንፈስ፣ መንፈስ እዩ ዝብል ዘሎ፣ Spirit of God። እንሆ ሰለስተ ሰብኣይ ይደልዩኻ ኣለዉ፣ ኣነ ልኢኸዮም እየ፣ ከይተሰከፍካ ኺድ ኢልዎ። ተኣሜን። ኣይትሰከፍ ኢልዎ። ኣጆኻ። ኣይትሰከፍ። ኣምላኽ ይመስገን። ንምንታይ ድዩ? እቲ ዝኸዶ ዘሎ ጉዕዞ ቀሊል ጉዕዞ ኣይኮነን። ወገን ኣህዛብ እዮም ሶም፣ እንዳ ቆርኔሌዎስ። ካብቲ ንሱ ዘለዎ ኣሬና፣ ናብቲ ንሱ ዘለዎ ደይኮነ፣ ካብቲ ንሱ ዘለዎ ግራውንድ ወፂኡ ኣብ ዘይፈልጦ እንዳ ኣህዛብ ይኽልኣኽ። So he need a confirmation። የድልዮ እዩ። ትብዓት የድልዮ። ምርዳእ የድልዮ። ስለዚ ከይተሰከፍካ ኺድ። ግደፎ እቲ ናይ ጁዳይዝም ዝበሃል ነገር ግደፎ ኢልዎ። ኣሎ እንዲ ስክፍታታት ምስ ሰብ ኣይበልዑን እዮም። ገለመለ ብዙሕ ኣለዎም እቲ ባህሎም። በቃ ካብኡ ክትወፅእ ኢኻ ሕጂ ኢልዎ። እቲ መንፈስ ተዛሪብዎ። Then he went። ከይዱ ኣምላኽ ከዓ ዝገርም ነገር ገይሩ። ኣሜን። So እታ sometimes ኣብ ህይወትና ክንለማመዶ ዘለና ነገራት እዩ እዚ። ጳውሎስ እዚ ይጸልየሎም ነታ ማሕበር። ሕጂ ናባና ንምጻእ እየ። That's why ናባና እታ ኣፕሊኬሽን ገይረ እዩ። ክንርኢ ክንክእል ኣለና። ኣሜን። ንኣምላኽ ክንልምኖ መንፈስ ምግላጽ ክወሃበና ኣለዎ። Sometimes ደቂስኩም ኣብቲ ከባቢ ሰዓት 4 5 ስቕ ኢሉ ሃንደበት ደኺመ ደቂሰ ኢልካስ ነብስኻ ንቕሕ ይብል እዩ። ንቕሕ ኢሉ ከሎ ካልእ ኣይትግበር። ቁሩብ ጸሊኻ እታ ድቅስ እትብላ እያ እታ ትምሰጠላ ታይም ሸዓ እያ። That the time. Use that time. ሙሉእ ለይቲ ደቂስካስ ኣብ ገለ እዋን ገለ መፂኡ ኣበራብር የብለካ፣ ኮምፕሊትሊ ትነቅሕ። Use that time. That's a precious ንዓኻ። እታ ኣብ መንጎ ሙሉእ ብሙሉእ ከይደቀስካን እታ ኣብ መንጎ ቁሩብ ምድቃስካን ደላ፣ እታ ማእከል ደላ፣ እሳ እያ እታ ራእይ እንብላ። እታ ሲዝን እሳ እያ እታ ወቕቲ። እሳ ኸዓ ናይ ብሓቂ ካብ ኣምላኽ ምዃና ኣስተውዒልካ ትቕበላ። እሳ እያ ኸዓ ዕረፍቲ ትበካ። ስለዚ መብዛሕትኡ ግዜ እዚ ብፍላይ እቲ መጽሓፍ ቅዱስ ባሕሪ እንዳረኣናዮ መጺና፣ ወላ ኣብ ናይ ዳንኤል ኬድኩም ኣንብብዎ፣ ኣብ ምዕራፍ 2 ብራእይ ለይቲ እዩ ዝብላ። ርኢኹም ኣለኹም እታ ጥቕሲ? ራእይ ለይቲ ተገለጸሉ። ስለዚ ጸልዮም ኩሎም ደቂሶም ማለት እዩ። ንዳንኤል ግን ብራእይ ለይቲ ተገሊጻትሉ። ክብሪ ንኣምላኽ፣ ኣሜን። ስለዚ እዚኣቶም የገድሱና እዮም። ጎይታ ይባረኽ። እዚኦም ኣብ ህይወትና እንተ ደኣ ተገሊጾም፣ ነቶም ትጽሕፉ ብፍላይ ኣርባዕተ ዓበይቲ ነገራት ተዛሪበ ክውድእ እየ። ተቐዳማይ፣ ኣምላኽ ኣብ ህይወትና ዘለዎ ዕላማ ክንርዳእ ይሕግዘና። ካልኣይ፣ መንፈሳዊ ኮንፊውዥን ኣይህልወናን። ሳልሳይ፣ ብጥበብ ዝተመልአ ህይወት ይህልወና። ራብዓይ ከኣ፣ ድምፂ እግዚኣብሔር ብዕምቆት ክንርድኦ ይሕግዘና። ክብሪ ንኣምላኽ። ስለዚ እግዚኣብሔር ይመስገን። ሕልምኻ ሓዞ፣ ዋጋ ሃብዎ። ኣሜን። ኣብ ጥቓ ምድቃስና፣ ኣብ ጥቓ እቲ ንድቅሰሉ ሰዓታት ፕሊስ ካልእ ነገር ኣይንወሳስኸሉ። ዘየድልዩ ነገራት ክትርኢ እንድሕር ደቂስካስ እንታይ እሞ እንታይ ደኣ ክትርኢ ኢኻ ከምኡ? እሱ ትርኢ። ናይ ፈረስ ተሪኢኻ ፈረስ ክጓየካ እዩ እታ ለይቲ። ኣምላኽ ይመስገን፣ ኣሜን። ስለዚ እቲ ድሪም ናትና ኣምላኽ ዝሃበና ስለ ዝኾነ ንሓዞ፣ ንጠቀመሉ፣ ንከናኸኖ ኸዓ። ኤንድ እንተኽኢልና ኸዓ እቲ ፕሮፐር ታይም ኣደቃቕሳና ክህሉ ጽቡቕ እዩ። ኣንለስ ተኽኢልካዮ ማለት። ተዘይኮይኑ ግን እቲ ፕሮፐር ናይ ድቃስ ሰዓታት ሜንቴይን ምግባር ንባዕሉ ስፒሪቹዋል ጥዕና እዩ። ብፍላይ ኣብዚ ዓዲ። ጎይታ ይባርኽኩም። ኣሜን። ኢየሱስ ጎይታ እዩ። ክብሪ ንስሙ። I will pray። ብፍላይ ምስቲ ደድሕሪ እቲ ቃል ኣምላኽ እንታይ ይልእኽ እዩ? ንህዝቡ ዝኸውን መንፈስ ይልእኽ። ክብሪ ንኣምላኽ። ንዓሞ በዓል በገና ኣምላኽ ይመስገን። ስለዚ እንታይ ክጽልየ በብታራ ማለት እዩ። እግዚኣብሔር ይመስገን። ካብ ዘለኒ ሓፍተ ኢልና ጽቡቕ። እግዚኣብሔር ይመስገን። እስኪ ሓንሳብ እግዚኣብሔር ቃሉ ምስ ሰደደልካ ንጥቕምኻን ንጥቕመይን እዩ። ክመርሓካ ክደሊ፣ ክዛረበካ ክደሊ ከሎ እግዚኣብሔር ቃሉ እዩ ዝልእኸልካ። ስለዚ we have to pray as a church። በተለይ ድሕሪ ቁሩብ ደቃይቅ ክጽውዓኩም እየ። እቶም ነብስኹም እንዳዳለኹም ጽንሑ። ሕልምኻ ዘሸግረካ እንታይ እዩ ኣይትፈልጥን፣ ግን በቃ ስቕ ኢሉ ሕውስውስ ዝበለ ትርኢ ተለኻ ኣምላኽ ሎሚ ከነጽረልካ። ኣነ ዓቕመይ ጸሎት እያ። ኣምላኽ ይመስገን። እግዚኣብሔር ከ እዩ ዝገብሮ። ንኣምላኽ ግን ይኣምኖ። እቲ ካልኣይ ከኣኒ ጠቕሊልኩም ከዓ ደይትሓልሙ። ጠቕሊለ ሕልሚ ዝበሃል ኣይሓልምን እየ ዝብል ከዓ ሎሚ ከነሕልመካ ኢና። ኣጽዋርካ ስለ ዝኾነ ክትሓልም ኢኻ ሎሚ። ጎይታ ይባረኽ። ኖ ኣነ ይሓልምን እየ ዝበሃል የለን። ክትሓልም ኢኻ፣ ኣምላኽካ ክዛረበካ እዩ። ስለዚ እዞም ክልተ ሰባት ኣብ ልብኹም እግዚኣብሔር ምልክት ድሃበኩም ርዳእካ እዩ። Sometimes it's your day ይብለካ እግዚኣብሔር። We'll pray። እግዚኣብሔር ይመስገን። ሃሌሉያ። እንተፈቲኻዮ ባንተ ኢልካ ዘሎኒ ንሱዩ ዝኸውን ንዓኻ። እንተፈቲኻዮ ባንተ ኢልካ ዘሎኒ ንሱዩ ዝኸውን ንዓኻ። ጌና ጌና ኣሎኒ ምስጋና፣ ጌና ጌና ኣሎኒ ምስጋና። እንተፈቲኻዮ ባንተ ኢልካ ዘሎኒ ንሱዩ ዝኸውን ንዓኻ። እንተፈቲኻዮ ባንተ ኢልካ ዘሎኒ ንሱዩ ዝኸውን ንዓኻ። ጌና ጌና ኣሎኒ ምስጋና፣ ጌና ጌና ኣሎኒ ምስጋና፣ ጌና ጌና ኣሎኒ ምስጋና፣ ጌና ጌና ኣሎኒ። ንድምፂ ምህልላይ ሰሚዕካዮ ኢኻ፣ ኣርዑት ካብ ክሳደይ ደርቢኻለይ ኢኻ። ኣብ ህይወተይ ብዙሕ ስለ ዝገበርካ ደስ እንዳበለኒ ክብሪ ህበካ። ንድምፂ ምህልላይ ሰሚዕካዮ ኢኻ፣ ኣርዑት ካብ ክሳደይ ደርቢኻለይ ኢኻ። ኣብ ህይወተይ ብዙሕ ስለ ዝገበርካ ደስ እንዳበለኒ ክብሪ ህበካ። እንተፈቲኻዮ ባንተ ኢልካ ዘሎኒ ንሱዩ ዝኸውን ንዓኻ። እንተፈቲኻዮ ባንተ ኢልካ ዘሎኒ ንሱዩ ዝኸውን ንዓ። እስኪ እግዚኣብሔር ይመስገን። ንዕመ ውፅቶም በዚ ሕልሚ ዝበልክዎ ነገራት እግዚኣብሔር ይመስገን። ኣነ ጠቕሊል ይሓልምን እየ ኣነ። ገሌኻ ከዓ ሕልመ የሸግረኒ እዩ። ክሊር ዝኾነ ድሪም ይደሊ ካብ ኣምላኽ። ፈላልየ ክፈልጦ ይደሊ እየ ትብል ሰብ ንዓ እግዚኣብሔር ይመስገን። መዓልትኹም ኢሎም መዓንቲ እግዚኣብሔር ይባረኽ። Come out። እግዚኣብሔር ይመስገን። ኣምላኽ እሙን እዩ። ኣነ ኣእዳወይ ኣንቢረ ምጽላይ ስርሐይ። እቲ ንሕልምኹም ዝቕይር፣ ንሕልምኹም ዘኻዕብት፣ ንሕልምኹም ሕልሚ ናይ ኣምላኽ ዝገብሮ ግን ካብ ኣምላኽ እዩ። እስኪ ናብዚ ቅርብ ቅርብ በሉ። እግዚኣብሔር ይመስገን። ኣበይ ኣለኹም? ዲያቆን ኣቕርብ ኣቕርብ ናብዚ ንእሽተይ። ናይ ብሓቂ ብፍላይ ኣምላኽ ናይ ብሓቂ ዝጸዋዓኩም ሰባት ኣይፈልቲ እታ ውሽጢ ዓንተወይ ሕልምኹም ድንግርግር ስለ ዝበለኩም ጥራይ እንታይ ከም እትገብሩ ዝጨነቐኩም ኣምላኽ እሙን እዩ። እስኪ ኣብ ዘለናዮ ኣእዳውና ሓፍ ነብል። እቶም ድወፃና፣ እቶም ኣብ ጉባኤ ዘለኹም ከዓ ኣሕዋትኩም እዮም። ሕልሞም ክቕየር፣ እግዚኣብሔር ምስኦም ክኸውን፣ ኣምላኽ ሞገሶም ክኸውን። እግዚኣብሔር ሎሚ ኸዓ እዛ ኢደይ ክጥቀመላ ንምልክት እያ ንኢደይ ደንበር። እግዚኣብሔር ይመስገን። ኣምላኽ ግን ናይ ኢድ እግዚኣብሔር ክትከውን፣ ኢድ እግዚኣብሔር ኣብ ልዕሊ ኤልያስ ነበረት ከም ትብል ብክርስቶስ የሱስ ስም እግዚኣብሔር ኣምላኽ ጽሊ ኣለኹ። እዞም ፈትዮም እግዚኣብሔር ኣምላኸ ኣብዚ ቅድሜኻ፣ ኣብ ቅድሚ ህልውናኻ ዝቐረቡ ሕልሞም ክምቅር ጥዑም ሕልሚ ክኾነሎም ብክርስቶስ የሱስ ስም ጽሊ ኣለኹ። በናዝሬቱ በኢየሱስ ስም ጽሊ ኣለኹ። ዋው፣ ህልውንኡ ኣሎ ማእከልና። ላትሮቦንታ ላቫጂና ማካስ። እስኪ ጸልዩ ኣሕዋተይ፣ ጉባኤ ዘለኹም ጸልዩሎም። እግዚኣብሔር ይመስገን። ባዱስ ፓርቴዳ ባድያማሱ። የስ፣ ምፍልላይ ይኹነልካ። ነቲ ክቡር ካብቲ ሕሱር ፈልዩ ዘርኢ ናይ እግዚኣብሔር ረቨሌሽን ጥበብ መልኦ ከም ተጻሕፈ ኣብ ልዕሊኻ መንፈስ ጥበብ፣ the spirit of wisdom in the name of Jesus። እግዚኣብሔር ጥበብ ክመልኣካ እዩ። ተሸሓወይ ብጥበብ ከተገልግል ኢኻ። ጥበብ in the name of Jesus። ሃሌሉያ። ጥበብ መልኦ። ብክርስቶስ የሱስ ስም። ፓምቦ ባራዳ ካሰታጂ ሌበት ተንተሪቬንቶ ቦስ ፓላቫ ኢፓንዴሌስ ኬሌፎንቶ ራባጂ። የስ፣ ንውሽጢ ምእታው፣ ንውሽጢ ምእታው፣ ንውሽጢ ምእታው። ሳንታ ባጋዱሴ ተኸፋፈተ፣ ተኸፋፈተ። ባሕሪ ከም ዝምቀል ብኡ ክትሓልፍ ኢኻ። በቲ ተመቕለ። ጂሰስ፣ ቴክ ናው፣ ቴክ። ፑባ ላባሽ ከታዛ። ሪሲቭ ኢት፣ ሪሲቭ ኢት በኢየሱስ ስም። ጂሰስ። ሆሊ ጎስት። ንርሑቕ ክትከይድ ኢኻ ብመንፈስ፣ ንርሑቕ። ዘሸግረካ ኩሉ ክስበር እዩ። ዝሃሰየካ ኩሉ ክእለ እዩ ሎሚ። ጂሰስ ኔም። የስ። ላንቶባጋንዳሳ ፕሮዶስ ፈሌትያ የኪን እሊ ዱቫጊጃ። ዋው፣ ዝተመደብኪ ኢኺ። ብዝተመደብኪ ካብ ክንክሪኤስ ናብ ሮም ዘብጽሓትሉ መልእኽተኛ። እቲ ውሽጥኺ መልእኽተኛ እዩ። ሪሲቭ ናው። ደሊኬ፣ ደሊኬ። ኣሜን። ምሰጥ ኢኺ። ኣሜን። ዳንቶ ባጋዛታ መልእኽተኛ ኢኺ። ንነብስኺ ከም መልእኽተኛ ተቐበልያ። ጂሰስ ኔም። ዋው፣ እቲ ነገር ከመይ ከም ዝኸውን ኣይትበሊ። ከመይ ከም ዝኸውን ክነግረኪ እብለኪ ኣሎ ናይ እግዚኣብሔር መንፈስ። ከመይ ከም ዝኸውን ኣነ ባዕለይ ይፈልጦ እየ። Receive the power. ባባ ባባ ባባ። ሻ ታፓኮሳ ሌፓንዴ ሌቬስ ከተሬሞንቶ። የስ፣ የስ። መጸ ሓይሊ፣ ሓይሊ መጸ ናባኺ፣ ክብሪ መጸ። ጂሰስ። የስ፣ ምፍልላይ ኮነ፣ ምፍልላይ ኮነ፣ ስሕበት ኮነ። ተቐበልዮ ኣጆኺ፣ ተቐበልዮ። እተዊ፣ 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 ተኸብሪ። I impart her. የስ። ሆሊ ጎስት። ተቐበልዮ ማማ፣ ተቐበልዮ ኣጆኺ። የስ፣ ክብሪ። ኣሜን፣ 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 ኣሜን። Yes. The name of Jesus. The name of Jesus. Yes. Yes, receive. Receive. Yes. Yes. Yes, receive. ናስ ካታባዳሮጂ። የስ፣ ናሳ ከም ዝኸዱ፣ ናሳ ከም ዝኸይድ ሰብ እግዚኣብሔር በኢየሱስ ስም ብመንፈስ ይነጠቕ። ዋን፣ ቱ። ሃሌሉያ። ኩሉ ግዜ ብርሃን እዩ፣ ኩሉ ግዜ ዓወት፣ ኩሉ ግዜ ሓጎስ እዩ፣ ኩሉ ግዜ በረኸት፣ ኩሉ ግዜ ብርሃን እዩ፣ ኩሉ ግዜ ዓወት፣ ኩሉ ግዜ ሓጎስ እዩ፣ ኩሉ ግዜ በረኸት። ኣብ ህላውነቱ፣ ኣብ ህላውነቱ፣ ኩላትና ኣብ ዘለናዮ ሓፍ ኢልና ህላውነቱ እግዚኣብሔር ከነመስግኖ ኢና። እግዚኣብሔር ይባረኽ። እታ መዝሙር ዘምራ ሳሚ ሓወይ። ህላውነቱ፣ ኣብ 1 ሚኒት፣ እግዚኣብሔር ህላውነቱ፣ ይመስገን። ኣሜን። ኣብ ህላውነቱ ኩል ግዜ ብርሃን፣ ኩል ግዜ ዓወት፣ ኩል ግዜ ሓጎስ፣ ኩል ግዜ በረኸት። ኣብ ህላውነቱ፣ ኣብ ህላውነቱ፣ ኣሜን። ኣብ ህላውነቱ፣ ኣብ ህላውነቱ፣ ኣብ ህላውነቱ፣ ኣብ ህላውነቱ፣ ኣሜን፣ ኣሜን። ኣብ ህላውነቱ፣ ኣብ ህላውነቱ ኩል ግዜ፣ ኩል ግዜ ዓወት፣ ኩል ግዜ ብርሃን፣ ኩል ግዜ ሓጎስ፣ ኩል ግዜ በረኸት። ኣብ ህላውነቱ፣ ኣብ ህላውነቱ፣ ኣሜን፣ ኣሜን። ኣብ ህላውነቱ፣ ኣብ ህላውነቱ፣ ኣብ ህላውነቱ፣ ኣብ ህላውነቱ፣ ኣብ ህላውነቱ፣ ኩል ግዜ ፈውሲ፣ ኩል ግዜ ፈውሲ፣ ኩል ግዜ ምድሓን፣ ኩል ግዜ ምንጋፍ እዩ። ኩል ግዜ፣ ኩል ግዜ፣ ኩል ግዜ ፈውሲ፣ ኩል ግዜ ምንጋፍ፣ ኩል ግዜ ብርሃን እዩ። ኩል ግዜ ክብሪ ኣብ ህላውነቱ፣ ኣቤት፣ ኣቤት፣ ኣብ ህላውነቱ፣ ሃሌሉያ፣ ኣብ ህላውነቱ፣ ኣብ ህላውነት፣ ኣብ ህላውነቱ፣ ኣብ ህላውነቱ፣ ኣብ ህላውነቱ፣ ኣብ ህላውነቱ፣ ኣብ ህላውነቱ፣ ኣብ ህላውነቱ፣ ኣሜን፣ ኣሜን። ኣብ ህላውነቱ፣ ኣብ ህላውነቱ። እግዚኣብሔር ይባረኽ። ኣእዳውና ሓፍ ነብል ሕጂ። ቃሉ ዝበና፣ መንፈሱ ዝበና እግዚኣብሔር ባዕሉ እዩ። ኣምላኽ ጎይታና የሱስ ክርስቶስ ኣቦ ክብሪ ብፍልጠቱ መንፈስ ጥበብን መንፈስ ምግላጽን ምእንቲ ክህበኩም፣ የዒንቲ ልብኹም በሪሁ ተስፋ ጽውዕኡ ክትፈልጡ፣ ሃብቲ ርስቲ ክብሩ ኣብ ቅዱሳን እውን እንታይ ምዃኑ ክትፈልጡ ጽልየልኩም ኣለኹ። እግዚኣብሔር ኣምላኸ ኣብዚ ጉባኤ መንፈስ ጥበብን መንፈስ ምግላጽን ይውሓዝ። ካብ ወሓዚ ባህታኻ ተስትዮም ተጻሒፉ ኣሎ። ናይ ምድሓን ዒላኻ እግዚኣብሔር ኣምላኸ ዓብዪ እዩ። ነታ ትደልየካ ነብሲ ቀረባ ኢኻ። ነታ ሃረር ትብለካ ነብሲ ቀረባ ኢኻ እግዚኣብሔር። ተደሊኻ ኣለኹ ትብል እግዚኣብሔር። ናይ እግዚኣብሔር መንፈስ፣ ኣእዳውኩም ሓፍ ኣብሉ ቅዱሳን። ኣይትሸበሪ ሓፍተይ። በዛ ሰዓት እዚኣ ልብኺ ዝሽበር። ዝሽበር ዘሎ ሓፍተይ ኣጆኺ ይብለኪ። እቲ ድምፂ ናትኪ ምዃኑ ክርዳእኪ እዩ። እግዚኣብሔር ይመስገን። ኣይትሸበሪ። ኪዳን ምብልውናኺ ዝኸደሉ መዓልታት ቀረባ እየን። የስ፣ እግዚኣብሔር ብመንፈስካ ርድኣና። ንኹላትና ዝኸውን ናይ ምሕረት መንፈስካ፣ መንፈስ ጥበብካ ይውሓዝ። ኣብ ነፍሲ ወከፍና እግዚኣብሔር መንፈስ ጥበብካ ይውሓዝ። ኣብዚ ጉባኤ እግዚኣብሔር ኣምላኸ ይውሓዝ። መንፈስካ ኣትወና ሎሚ። በእጋርና ደው ክንብል፣ ነቲ ደው ምባል ኣቢና ዘሎ ነገር ኩሉ ብህይወትና እግዚኣብሔር ደው ክንብል፣ ምቋም ዝኣበየ ምልምማድ ኩሉ እግዚኣብሔር በቲ መንፈስ ንረኽቦ ምግላጽ ደው ክብል፣ ሕልምታትና ክቕየር፣ ካብቲ ቀረባ ንሪኦ እግዚኣብሔር ኣርሒቕና ምእንቲ ክንርኢ፣ ነቲ ናይ ቀረባ ሽግርና ዓርኪ ካብ እንገብሮ፣ ሎሚ ግን እግዚኣብሔር ኣምላኸ ነቲ ናይ ሓርነት መንፈስካ፣ ነቲ ናይ ቅባት ነገርካ እግዚኣብሔር ከነስተውዕሎ ክትረድኣና። God will restore your visions, says the Lord. I will restore your visions. ደጊሙ ክስራሕ እዩ ድሪኦ። ኣብ ህላውነቱ ጉባኤና ባርኽ፣ ውሽጥና ባርኽ፣ ኣገልገልትና ባርኽ። ብመንፈስ ክቆሙ፣ ብምግላጽ ክቆሙ፣ እግዚኣብሔር ኣምላኸ ነዚ ህዝቢ ንምምራሕ መንፈሳዊ ጥበብ ምግላጽ ክትቦም። የስ፣ እስኪ መራሕቲ ኣምላኽ መስገን ክጽልየልኩም ኣዳውኩም ሓፍ ኣብሉ። እግዚኣብሔር ይባረክ። ካብ ኣምላኽ ንኣምላኽ ክኾነልኩም እግዚኣብሔር እዚ ምግላጽ እዚ ክዓቢ ኣብ ህይወትኩም። ሰብ ክትመርሕ ቀሊል ኣይኮነን። ናይ ሰብ ጾር ክትጸውር ቀሊል ኣይኮነን። ኣምላኽ መንኮብኩም ከስፍሕ። ነቶም ብዝተፈላለየ ብዕዳ እተታሕዙ፣ ብዝተፈላለየ ጎደና ዝሓልፉ ዝነበሩ ዳዊት ጀጋኑ ገይሩ ውፅዎም እዩ። እዚ መንፈስ ኣብ ዳዊት ዝወረደ ሕጂ ብሓድሽ ኪዳን ኣብ ውሽጥኹም ኣሎ። ብክርስቶስ የሱስ እጽልየሎም ኣለኹ። ካብ ክብሪ ናብ ክብሪ፣ ካብ መንፈስ ናብ መንፈስ፣ ካብ ህልውና ናብ ህልውና ብክርስቶስ የሱስ እግዚኣብሔር ክዓብዩ ንጽሊ። ናብቲ ምስሊ ናብ ርኣዩ ይለወጡ። ዘዕንቅፎም ዘበለ ኩሉ ይሰበር። ንዖም ክወቅዕ ዝወፅእ ሓይሊ ኩሉ ብክርስቶስ የሱስ ስም I bind you in Jesus' name. እቲ ርእሲ እንተ ደኣ ጥዕዩ ብዘሎ እቲ ኣካል እዩ ዝጥዒ። ስለዚ ከነጥዕዮም ምእንቲ፣ ጽቡቕ ምእንቲ ክኸዱ we need to pray. ቀሊል ሓላፍነት ኣይኮነን። ካብ ኣምላኽ ተዘይረኺብካ ሓደ ነገር ንኹሉ ህዝቢ ክትመርሕ ኣይትኽእልን ኢኻ። ጸግዕኹም እዩ እግዚኣብሔር። መራሕቲ ጸግዕኹም እዩ። I bless you with all my heart. እዚ ጥበብ መንፈስ፣ እዚ ምግላጽ ኣብ ልዕሊኹም ይቀመጥ። ንዓኹም ንቤተሰብኩም ኪንኡ ድማ ነታ ማሕበር ዝኸውን ናይ ጥበብ መንፈስ ኣብ ልዕሊኹም ይኹን። ስለ ዘውዓልካልና ጽቡቕ መዓልቲ ተመስገን። ኣብ ቲንኤጀራትና፣ ኣብ ደቅና፣ ኣባይ፣ ኣብ ኣሕዋተይ መንፈስ ጥበብ፣ መንፈስ ምግላጽ ይኹን። ንዓኻ ምእንቲ ኸይንብድልካ እግዚኣብሔር ንነፍሲ ወከፍና ቃል ዝዓቁር ልቢ ክትበና ንጽሊ። ስለዚ ቅዱስ ብሩኽ መዓልቲ ተመስገን። ብክርስቶስ የሱስ ስም ኣሜን። ተባረኹ። የሱስ ክርስቶስ ጎይታ እዩ። እግዚኣብሔር ስለ ቅዱስ ቃሉ ይባረኽ፣ ስለ ባሪኡ እውን ይባረኽ። እግዚኣብሔር ጎይታ ሰራዊት ይባረኽካ። እግዚኣብሔር መመሊሱ ይወስኽካ። እግዚኣብሔር ሰናይ እዩ። ምስ ግዜና ክንከይድ ሓደስቲ ዝመጻኹም ኣጋይሽ እንድሕር ኣለኹም ክንላለየኩም፣ ሽምኩምን ካበይ ከም ዝመጻኹም ክትነግሩና እሞ ክንላለየኩም። ኣጋይሽ እንድሕር ኣለኹምና ወይ ከዓ ነዊሕ ግዜ ጠፊእኹም ዝነበርኩም ከም ዝጠፋእኹም ባዕሉ ዝፍለጠኩም ማለት እዩ። የሱስ ክርስቶስ ጎይታ እዩ። ሓደስቲ። ሓደስቲ ይርኢ ኣለኹን። ኩላትና ደቂ ገዛ ኢና ምስለን። እግዚኣብሔር ስሙ ይባረኽ። እግዚኣብሔር ሰናይ እዩ። ንእግሪ መገደይ ክብሎኻ ኣብዚ ማሕበር እዚ ክትግልገሉን ከተገልግሉን እትደልዩ ኣሕዋት ኣሓት ኩላትኩም ከምቲ እግዚኣብሔር ኣብ ልብኹም ዘሕደረልኩም ናይ ኣባልነት ፎርም እንተመላእኹም ከዓ ጽቡቕ እዩ ማለት እዩ። ሪኮግኒሽን ይኾነና፣ ኣፍልጦ ይኾነና፣ ንጉስነት እውን ይኾነና ማለት እዩ። እዚ ግን ኣብ ፍቓድ እቲ እግዚኣብሔር ብመንፈሱ ዝበኩም እዩ እምበር ኣብ ናይ ሰብ ዝምርኮስ ኣይኮነን። እግዚኣብሔር ይባረኽ። ስሩዕ መደባትና ከም ዘለዎ እዩ። ከም ዝመሰለ ንግሆ ናይ ጸሎት ፕሮግራም ሰዓት 10 ፈረቓን እዩ ዝጅመር። እቶም ዝጥዕመኩም፣ ሶሪ፣ ናይ 9 ፈረቓን ናይ ጸሎት ጉጅለ ዝመርሕዎ ኣብ ታሕቲ ኣሎ። ኣብኡ ክትሓብሩ ትደልዩ፣ ኣንጊኹም ክትመጹ ትደልዩ ይከኣል እዩ ማለት እዩ። እዚ ናይ ሰንበት መደባትና ድማ 10 ፈረቓን ብጸሎት ኢና ንጅምር። ስለዚ እቶም ግዜ ዘለና 10 ፈረቓን እዩ እቲ ፕሮግራም ዝጅመር ኣብዚ ማለት እዩ። ብጸሎት ኢና ንኸፍቶ፣ ሰማያትና ንኸፍት እሞ ኣብኡ ክንሳተፍ ከም ዝመሰለ ፕሮግራም ኣለና። ዓርቢ እውን ናይ ጸሎትን ናይ ቃል ኣምላኽን ግዜ ሰዓት 7 ዝጅምር ኩሉ ግዜ ኣብዚ ቦታ ዘሎ እሞ፣ እቶም ዝጥዕመናን እቶም ክንሳተፍ ንደልን ግዜ ዓዲግና ኣብዚ ክንሳተፍ ቃል እግዚኣብሔር ከምኡ ስለ ዝብል ማለት እዩ። ብጸሎት ክንነቅሕ ዓርቢ ሰዓት 7 PM ኣሎ ኣብዚ ኩሉ ግዜ ኣሕዋት። ካብዞም ኩላትና ዘለናስ ተወሰና ገለስ ክንመጽእ ኣለና። እግዚኣብሔር ምኽሩ ምእንታን ክገልጸልና። እግዚኣብሔር ይባረኽ። ካልእ ብዙሕ መደባት ኣብዚ ተጻሒፉ ኣሎ። ኣብቲ ቫይፐር እውን እንተገበርናዮ ጽቡቕ እዩ። ኣብኡ እውን ኣሎ። ካብኡ እውን ክንሪኦ ንኹሉ ከነንብቦ ግዜ ስለ ዘየለ እዩ። ካልኣይቲ መተንባህታ ናይ ስፖንሰርሽፕ ዕጫ ክትገብሩ፣ ኳሊፋይድ ድኾንኩም ኣብዚ ድሕሪ ፕሮግራም ክትተርፉ ኢኹሞ። እቲ ዕጫ ኣብ ቅድሚ ኩሉ ሰብ ክወድቕ እዩ። ካልእ ንኹሎም መንእሰያት ዝኸውን ትምህርቲ ብሓውና ኣንገሶም ክወሃብ እዩ። ኣብዚ ንመዓስ ማርች 28 እንደገና ኸዓ ኤፕሪል 10 ኣብ ካላንደርኩም መንእሰያት ሓዝዎ። ማርች 28 and ኤፕሪል 10 ብሓውና ኣንገሶም ትምህርቲ፣ መንፈሳዊ ትምህርቲ ክወሃብ እዩ። ሰዓት 6 PM፣ ሰዓት 6 ኣብዚ ቦታ በዘን ክልተ ዕለት እዚአን ከም ዘለዋ መንእሰያት፣ ኣብ ካላንደርኩም ክትሕዝወን ንላቦ። ካልእ የለን። ጎይታ የሱስ ይባርኽኩም። ከመይ ውዒልኩም ህዝቢ ኣምላኽ? ኣምላኽ ዝተመስገነ ይኹን። እግዚኣብሔር ብዘለኣለማዊ ፍቕሪ ዘፍቀሮ ህዝቢ ኢና ንሕና። ስለዚ ምኽሩን ሓሳቡን ከዓ ብዘይ ምኽዋል ይዛረበና። ከምቲ ነብርሃም ዝበሎሲ፣ "ኣነ ካብ ኣብርሃም ፈታውየይ ዶ ዝሓብኦ ኣሎ እዩ?" ኢሉ እግዚኣብሔር ናይ ልቡ ሓሳብ ክገልጸሉ ከሎ ንርኢ እሞ፣ ሎሚ ኸዓ ንኣምላኽ ነመስግኖ ስለዘን ደቀና ብአን ኣቢሉ ጻናኒዕና፣ ብአን ኣቢሉ ኸዓ ንእግዚኣብሔር ከነመስግን ዕድል ረኺብና እሞ፣ መመሊሱ ጎይታ የሱስ ይባረክን፣ ጸጋ የብዝሓልክን። ኣብ ንእስነትክን ኩሉ እግዚኣብሔር ይኽበር፣ ምእዛዝክን ፍርሓቱ ንዑ ትግሃትክን እናወሰኸ ይኺድ። ሓውና ሳሚ ኸዓ እግዚኣብሔር ይባርካ። የለን ቦትኡ። ብዝኾነ ግን ኣብ ዘለዎ እግዚኣብሔር ኣዕዚዙ ይባርኮ። ናይ ብሓቂ ስለቲ እግዚኣብሔር ብኡ ኣቢሉ ክዛረበና ዝጸንሐ ቃል ማለት እዩ። ሓቂ እዩ። በቃ ማለት እቲ ኣብ መጽሓፍ ቅዱስ ዘሎ ነገር ኩሉስ ንዓና እዩ። ኣምላኽ ይመስገን ዝህብ መንፈስ ቅዱስ እዩ። ቅንኡ ስለ እተባሃልና፣ ሃረር በሉ ስለ እተባሃልና ኸዓ ክንቀንእ ከዓ ፍቓድ ኣምላኽ እዩ። መንፈስ ቅዱስ ከም ዝደለዮ ገይሩ ኸዓ ክህበናን ከዕጥቐናን እዩ። ክብሪ ንስሙ ይኹን። ኩላና ንተስእ። ሃሌሉያ። እስኪ ነመስግኖ ንእግዚኣብሔር። ነቲ ዝምዕደኒ እግዚኣብሔር እባርኾ ኢሉ እሞ፣ ነዚ ቃል እናሓሰብና፣ ነቲ ዝመፀ መልእኽቲ እናሓሰብና፣ ብኡ እናስተንተና፣ ነቲ ዝምዕደና እግዚኣብሔር ከነመስግኖን ከነኽብሮን ፍቓድ ኣምላኽ እዩ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ኣቦ፣ ደጊምና ነቲ ክቡር ሽምካ ንጽውዕ፣ ነመስግነካ ኣለና። ኣብ ጸግዒ እቲ ልዑል ዝነብር፣ ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል ይነብር ከም ተባህለ፣ ጎይታይን ኣምላኸይን፣ ጸግዕና፣ እምባና፣ ከውልና፣ ዕርድና፣ መንበሪና ንስኻ ስለ ዝኾንካ፣ ዘይትታኸስ ዘይትድቅስ ሕያዋይ ጓሳና ንስኻ ስለ ዝኾንካ፣ ሓሳብካ ንህዝብኻ መፈጸምታን ተስፋን ዘለዎ ሓሳብ ደሓን ስለ ዝኾነ፣ እግዚኣብሔር ንህዝብኻ ስለ ዘይትሓድግ፣ ንህዝብኻ ኸኣ ስለ ዘይትጥንጠን፣ ኣብ ጸጽባሕ ስለ ትመክር፣ ኣብ ጸጽባሕ ስለ ተንቅሕ፣ ኣብ ጸጽባሕ ከኣ ስጉምትና ስለ ተቕንዕ ነመስግነካ ኣለና። እግዚኣብሔር ኣቦ፣ ነቲ ዝመጸና ቃል ከነቕልበሉ፣ በቲ ዝመጸና ቃል ብምስትንታን ክንቅኒ፣ እዘን ቃላት እዚአን መንፈስ የነ ህይወት የነ ተባሂሉ ኣሎ እሞ፣ ነቲ መንፈስን ህይወትን ዝኾነ ቃልካ ንዕኡ ኣብኡ ብምቕናይ ከኣ እግዚኣብሔር ነፍሲ ወከፍና ደሓን ክኾነልና፣ ናብቲ ንስኻ ዝረኣኻልና ከተቕንዓና፣ ናብ ፍቓድካ ዘበለ ክትመርሓና፣ ብሓቂ ኣብ ዘመን ዕድሜና መንግስትኻ ዝሰፋሐሉ፣ ንስኻ ትኸብረሉ ነገር፣ ኣብ ህይወትና ክትገልጾ እትደሊ ነገር ብዘይ ምኽልካል ክትገልጽ፣ ገዛእ ርእሰይን ዝጉባኤን ንኣኻ ኣሕሊፈ እህብ ኣለኹ። ኣብ ህይወትና ንዓኻ ዘይምችእ፣ ምስ መንፈስካ ዘይቃዶ ዘበለ ኩሉ ተነቒሉ፣ ኩሉ ተጸሪጉ፣ ኩሉ ተንከባሊሉ፣ ንስኻ ንነፍሲ ወከፍ ክትብሕት፣ ወድኻ ኢየሱስ ኣብ ነፍሲ ወከፍ ክግለጽ፣ እግዚኣብሔር እዚ ክኾነልና ንጽሊ ኣለና። መንፈስ ቅዱስ ብዘይ ምኽልካል ኣብ ህይወት ነፍሲ ወከፍ ብዘይ ምቁራጽ ክዓዪ፣ ናብቲ ንስኻ እትደልዮ ምስሊ ክንሰጋገር፣ ምልኣት ክኸውን፣ ኣብ ማሕበርካ ህልውናኻ ክግለጽ፣ እታ ልዕልቲ ኢድካ ንፈውሲ፣ እታ ልዕልቲ ኢድካ ንምንጋፍ፣ እታ ልዕልቲ ኢድካ ኸኣ ንለውጢ ንምሕዳስ ኣብ መንጎና ክትስልጥን ንጽሊ። እግዚኣብሔር ስለ ዝሰማዕካና ነመስግነካ። ኣብ ሰማይን ኣብ ምድርን ክብሪ ንዓኻ ንበይንኻ ይኹን። እዚ ቀጺሉ ዝግበር ዕጫ ኸኣ እግዚኣብሔር ኣምላኽ፣ ዕጫ ካብ ትሽትሽ ይወድቕ፣ መደባ ግን ካብ እግዚኣብሔር እዩ ተባሂሉ ኣሎ እሞ፣ ብሓቂ እግዚኣብሔር መን ኣብ ምንታይ ኩነታት ኣሎ ንስኻ ትፈልጥ። ዝተወጽዐ፣ ዝተሳቐየ፣ ጸግዒ ዝሰኣነ፣ ዝተሸገረ፣ ኣብ ተስፋ ምቑራጽ፣ ኣብ ምስቁርቋር ዘሎ ንስኻ ትፈልጥ። እግዚኣብሔር በዛ ሰዓት እዚኣ ንሕና ከም ዝደለናዮ ዘይኮነስ ንስኻ ከም ዝፈቐድካዮ ክኾነልና ንኣኻ ኣሕሊፍና ንህበካ ኣለና። ልቢ ነፍሲ ወከፍ ይተሓሎ፣ ፍቓድካ ዘበለ ኸኣ ይጽናዕ። ስለ ዝሰማዕካና ተመስገን። ክብሪ ኩሉ ንዓኻ ይኹን። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ሰላሙ ይሃብኩም። እግዚኣብሔር ጸጉኡ የብዝሓልኩም። እግዚኣብሔር መመሊሱ መገድኹም ብብርሃኑ የድምቆ። ዕንቅፋታት ኩሉ ካብ ቅድሜኹም ይጸረግ። መንፈስ ጥበብን ምስትውዓልን፣ መንፈስ ጥበብን ምግላጽን ኣብ ልዕሊ ነፍሲ ወከፍኩም ይኹን። ንእግዚኣብሔር ርእየዮ ነፍሰይ ከኣ ደሓነት ከም ዝበለ፣ ንእግዚኣብሔር ብምርኣይ ምድሓን፣ ንእግዚኣብሔር ብምርኣይ ምስግጋር ይኹነልኩም። ሃሌሉያ። ብጎይታ ብኢየሱስ ስም ተባረኹ። ኣሜን። ከም ዝብል ቃሉ ዝንብርከኽ ንየሱስ ኣሚኑ፣ ትጾሩ ይለግስ ከም ግመ ተበቲኑ። ንዓጆኻ ሓወይ፣ ንዓጆኺ ሓፍተይ፣ ምንጪ ዕረፍቲ እዩ የሱስ። ጸቢብዎ ዝሕዞ ዝሰኣነ ኣብ ቤትን ኣብ ደገን ብኹሉ።